كون يبنا مصحف قدس إلى حقي صوعات أزيهم بزحاتهم تم حريات كنتا وحداتهم سلازي أكرم እግዚአብሔር እንደድحن بفطتنا يكون أكرم እግዚአብሔር እንደድحن بوهبتنا يكون أكرم እግዚአብሔር እንደድحن كم قالوا غيرنا نسمعون كم تناتون هي محرت بحرياتو غيرنا تاي مسل نغبر تسفا مسل نغبر سلازي ሙሉ እምነት አብ ተስፋ እግዚአብሔር ሙሉ እምነት አብ ኃይልን አፍቅርን እግዚአብሔር ሙሉ ምትማን ከልወና ግናተ ዓቢ ኃይል ናይ አምላኽ እንበር ናትና ከም ዘይኮነ ምን ትኽድሃ እዚ ሃብቲ እዚ አባና ከም አባቕሓ መሬት ዝተቐመጠ ከም አባቕሓ መሬት ማለት እንታይ ማለት እዩ አቕሓ መሬት ማለት ተሰባራይ ማለት ሓቀ ወዲቁ ዝስበር ማለት እዩ ስለዚ እንታይ ይረዳእና ለሊ እምበኣር ቅዱስ ጳውሎስ ካልኣይ ቆሮንቶስ ምዕራፍ 4:7 ዘሎ ንሕናሲ ብዘይ ጸጋ አምላኽ ብዘይት ኣብ እግዚአብሔር ዘለና ተስፋ ብዘይት ምትእምማን ምሕረት አምላኽ ከም ኣካልና ጥራይ ንሕር ኮይናሲ እንታይ ማለት እዩ ተሰበርቲ ኢና ማለት እዩ ወደቕቲ ኢና ማለት እዩ ዓነውቲ ኢና ማለት እዩ ሓደ ኣቦ ኣብ ዘንበብኮ ጽሑፍ እንታይ ወዲ ሰብሲ እንተተረረ ከም ሳዕሪ እዩ ወድሰብ እንተተረረ ከምንታይ ከም ሳዕሪ ሎሚ ምሳኹም ሎሚ ሸክ ወይ ክጻወት ክስሓው ዘራኹም ጽባሕ ነገ ኣብ ዓራት ሕማም ጸንሕ ሎሚ ለምለም ዝራኸ ሳዕሪ ጽባሕ ነገ እንታይ ወይ ጸንሕ ነቂጹ ጸንሕ ስለዚ ኣብ ዘመቦ ህይወት ወድሰብ እንተተረረ ከምንታይ ከም ሳዕሪ ዝወል ስለዚ ጸጋ አምላኽ ተስፋ አምላኽ ኣብ ተሰባረ ሰብነትና እዩ ዘሎ ንምንታይ ንሕና እንተስል ንሕና እንደልድል ንሕና እንኸውም በትና እግዚአብሔር ተስፋ በትና እግዚአብሔር ኃይል ምዃኑ ተረዲእና ተስፋና ኣብ ጉልበትና ኣብ ዓቕምና ኣብ ገንዘብና ኣብ ክእለትና ኣብ ዘረባና ዘይኮነ ኣብ ምንታይ ክኸውን ኣብቲ ከኣልነት እግዚአብሔርን ኣብቲ ምሕረት ዝመልኦ ባህርያት እግዚአብሔር ክኸውን እዩ እቲ መጽሓፍ ቅዱስ ዝደልየና ማለት እዩ ዘይቅየር ቃል አምላኽ ተስፋኡ ከምዘይ ዓጽፍን ከምዘይ ጠልምን ምእማን የድልና አምላኽ ተስፋኡ ከምዘይ ዓጽፍን ከምዘይ ጠልምን ሓደ ወዲ ሰብሲ ኣብ ቅድሚ እግዚአብሔር ኣነ መወዳእታ ናይ ዘለዓለም ህይወት ይዘለኒ ኢሉ ተስፋ ዝገብር ነቲ ናይ ዘለዓለም ህይወት ንኽረክብ ኩሉ ግዜ ደድሕሪ ሓሳብ አምላኽ ንኽስዕብ እግዚአብሔር እንታይ ገብሮ ይድግፎም ይሕግዞኒ ማለት እዩ ሓደ ሰብ ነዊሕ ክጓዓዝ እንተኮይኑ እንታይ ክህልዎ ኣለዎ ራእይ ክህልዎ ኣለዎ ሓቂ ኣበይ ክበፅሕ እንታይ ከዓ ክገብር ስለዚ አምላኽ ተስፋኡ ከምዘይ ዓጽፍን ከምዘይ ጠልምን ምስ ንኣምን ኩሉ ግዜ ኣብ እግዚአብሔር ዘለና ጉዕዞ ፍጹምን መወዳእቱ ድማ ሰናይ ዝኸውን ማለት እዩ እቲ ቅድሜኻ ዝኸይድ ድማ ንሱ እግዚአብሔር እዩ ንሱ ምስኻ ክኸውን እዩ ኣይክጠልመካን ኣይሓርገካን ከዓ ኣይትፍራሕ ኣይትሸበር ለመጽሐፍ ቅዱስ ኦሪት ዘዳግም ምዕራፍ 31:8 እቲ ዘይጠልም እቲ ዘይሓርግ እግዚአብሔር ምስመን እዩ ምሳኻ እሞ ኣይትፍራሕ ኣይትሸበር ስለዚ እግዚአብሔር ቃሉ ኣይልውጥን ስለዚ ተስፋና ኣብቲ ቃሉ ዘይልውጥ አምላኽ ኣብቲ ሓሳቡ ዘይልውጥ አምላኽ ኣብቲ ትማለ ከምዚ ጌርካ ኣለያ ኸሎሚ ግን ከምዚ ጌርካ ኢሉ ቃሉ ዘይለውጥ ወዲ ሰብ ኣብ ህይወትና ሎሚ ሰናይ ጌርካሉ ጽባሕ ካብቲ ሰናያት ዝወሓደት ሓንቲ ንእሽተ ነገር ክትገብር ከለኻ እቲ ብዙሕ ሰናያት በታ ንእሽተይ ዝሽፈን ማለት እዩ ወይ ናይቲ ማለት ዝገበርካዮ ጽቡቕ ኣይደልን ወዲ ሰብ እግዚአብሔር ግን ሓጢኣትና ንምድምሳስ እቲ ዝሓለፈ ጽቡቕና እውን ይርኢ እግዚአብሔር ስለዚ ዝሓለፈ ጽቡቕና ብምርኣይ ምሕረት እግዚአብሔር ናብ ምንታይ ዝደፍኣና ናብ ንስሓ ምሕረት እግዚአብሔር ናብ ዙፋን ጸጉኡ ብትብዓት ክንቀርብ እግዚአብሔር ይሕግዘና ዘይናወፅ ጽንዓት ኣብ ቅድሚ እግዚአብሔር ሎሚ ኣብ ቤተ ክርስቲያን ኣብ ኣገልገልቲ ኣብ መራሕቲ ኣብ ኩልና እቲ ኣሸጋሪ ኮይኑ ዘሎ ጽንዓት እዩ ሎሚ ናይ ብሓቂ ካብ ናይ ዝዓቢ ወይዘርሲ ባህርያት ሰባት ንምጽናዕ ኣዝዩ ኣሸጋሪ ኮይኑ ዘሎ ሎሚ ኣብ ቤተ ክርስቲያን ጠጠው ኢሉ ምሳኻት ኢሉ ጽባሕ ካልእ ተቐይሩ ፀንሐካ ዋንታ ዝዳእ ትማለ ከምዚ ይነበረና ኣንሻብ ዳ ከምዚ ኮይና ትብል ማለት እዩ ሕጂ ከምቲ ዝበልዎ እዩ ጠባይ ስቶ ከነጽንዕ ጠባይና ጠፊልና ዝበሃል ባህል ኣልሓቀ
يسي أشجار كل شيء أبز خير كيا بيت الكريستيان أبز خير كيا بيت الكريستيان أبز خير كيا أقول بقى تطبق بقى تسمع قبل السبت نحمو انتحي رخيبه كسب كندزي هو ود سبب زلوت حيل لقيو كما يدعاتي أقلبلتنا راه معرف له زي الوت أن راه الكاسة تحاسب البنات تاع سلازي محرف أبانا كان حزب أملاك كان أقلبلتن زينا والصنعات أزياء الداسي أزياء الداسي لا يقدس أولس صنعات حيل تعمي زبر من هذا حاجة زي بعرف مسكر كله كاب إبراوي كاب إسرائيلاوي كاب مول حق بجمال يا استمر بقول نجار مكو حين بحق أقدرون كسبنا تون كبسان كريستيان زنور كسب ناموتن نام معصرتن زوجي سجنه نعم ويتعمل سمت زجاج مفتناكم عليه ما عليه جاي نقول حرفات ذيك على كرنتوس ولا مودا تاع معرفون الحرينا يوم قدوس باولوس نكريستوس بمسحبه انتهى عينت فتنا يا قاتيمو كلنا خلينا ينا نفلطينا سلازي أزيل بجزء أحوات إسرائيلاويان مخا أزيل فلت سلازي نبر بحبي أبوتاتو دحرنا كريستوس مسمسل أزيل بزحفتان يوجد عزيز الناس حياة الجاني قدوس باولوس بفتات رايهم بتقابل حياة أمامو فريساويان سبقاويان نجارة أستوعبوا حال نجار بالمفتار كابتن نبر خناتات دحين ونجيل أملاخ ناي مسبح زنبر حيل تعمي أزي زدن نقنابو قدوس باولوس سلازي أبجزية معبل فتنان أقوى أنت أبجزية معبل فتنان أقوى تسفنا كنا وسيم أبجزية منفسه معبل منفسه فتنان تسفنا كنا وسيم أنت أبجزية جابي لك إير جابي لك الوطن سلزي أبجزية أبيه زلنا تسفا كنا وس يقولون زسنا خونا له تتسفى ذهبنا أموني مو تأمون تسفنا بزي من نقنا نسمعيا أتي تسفى ذهبنا إجزاءه أمني مو تأمون تنا لما بزي من نقنا أنتين برا نسمعها أكرم إجزاءه استوهبنا تسفى أسمعنا كل حزمه أكرم إجزاءه حياة وفن من فسخ وقت خندبر إجزاءه يسوي حاجزنا إبراهيم معرف عصرته فقد العسران سلسلة كلاي هياون نطوف تسفى هياون نطوف تسفى مالت كلها ناحية أكرم إجزاءه تسفى خندبر نقل لنا قال تسفى من قص عزيز تسفى مصحف قدس انت إذا قلت بني سلمون أتحكي نابس أخير مو كون تاني ورزق تمهارز سما راح يقولوا ما راح مسرع يقولوا خالي يقولوا قد بعلو بجزي حكاي نزلم تسخون ما يقبل يدارو مالتي يكب مالتي أبي كم زدارو أفلت زقرمكم أوش تقولوا أنا مساعته أتحكي كنا زقوم تتمو قولوا أنا بعتم أوش مساعته تمنبي أبلع عليه تلترزبلو نمنتاج ما يبقول كأب سلزغير نتمنى من تحيقرون سلزي نحيقة فترة طلب البحث سلزي هي أول متوفى تسفى من قصة زلوة تسفى عيو زلوة تسفى نابل زي أبيهر زسحكم تسفى قال سبا بخوفهم نقاعدكم وتقوم زلوة لوحك كوفي لهم كلهم بس حفظ فلات أتخوني دولي كوفي لهم كلهم كل نقل خون لهم زلوة لهم قلنا أيقونا تسفانا نطوف خونا له نقص أصدر له مالتي نطوف مصباي تسفا مالت إلك أمريكا مصباي زي كونسي بأمنت سرح مسرح مالتي أب تسفا تمركز أمنت سنقع تاي مالتي عيو أملاخ معيار ويدما مسرح مالتي هذا كم أبنت نوسكا كابتن كبسان عليها تناي مسحف بس قدست أستير كم نفرق عن مصحف قدس مصحف أستير معنا فرعات في العصر تشيد الشجرة بتعمي سيد النقوس يعني را بتزنورا ملك بتزنورا سباق النقوس لزلو حاجة قل حق النقوس دمانه نقوس كيف كدلو بيت منغستي نقوس كأتو ويبعلو كفيدو كأتو زنق كي تزرق حلو كأتو زغل ولا سيد النقوس ولا نقص تخو كتأتو هاي فكر النبرة قل أبتغزيتي مردكاي أستير حد نقدر لمينوا نايمون أواج سلسة أواج لهم نقص عتيا كتلمن قل
ናብ ንጉስ ክትኣቱ እንተኮይና ክፍለ ግዜ ነይሩ ዝተወሰነ ግዜ ተኣትወሉ ዝግባእ ግዜ ማለት ኣብቲ ግዜቲ ኣይነበረ ስለዚ ሞርዶካይ እንታይ ኢልዋ ምናልባት እግዚኣብሔር ንህዝብኽ ንምድሓን ኣብዚ መዲቡክ እንትኾን እንታይ ይፍለጥ እግዚኣብሔር ብዝተፈላለዩ ንህዝቡ ክበፅሖም እዩ እስኺ ግን ኣብ ታሪክ ወለዶ ዝኽሪ ክህልወክን እዩ እዛ መዓልቲ እዚኣ እንትሓልፍ ሬዋ ከባድ ፈተና በቲ ንጉስ ኣፍ ደገ ይከፈተላ ንጉስ ዓፂዋ ግዜው ናይ በፅሐ በዚ ከዓ እቲ ትፈትዎ ዘዕብያ ሞርዶካይ እንታይ ይገብር ኣሎ ኢልምና ንሱ ኣብ ሓመኽሺ እዩ ዘሎ ስለ ህዝቡ ድማ እንታይ ተዓውጅዎ ኣሎ ሞት ተዓውጅዎ ስለዚ እንታይ ትግበር ዘለት ሓደ ዘለዋ ከዓይዩ ኢላ ዝተፀበየ ተመኒ ነይሩ እቲ ኣብ ኣምላኽ ዘለዋ እንታይ ተስፋ እዩ እግዚኣብሔር ክሰርሕ ቀዳማይ ዝገበረቶ እምበኣር ንሳ ብተስፋ ኣትያ ናብ ንጉስ እግዚኣብሔር ዕዩ ክዓይ ግን ቀዳምነት ኣብ ሓይሊ እግዚኣብሔር እያ ተመርኪሳ ኣነ ከዓቴ ዝኾንኩ ይኹን ዋላ ይሙት እስኹም ግን ስለይ እንታይ ግበርያቱ ስለይ ጽሙን ጸልዩ ይመጡ ስለዚ ካብ ኣስቴር ኣዝያ ንምሃሮ ኣብ እግዚኣብሔር ዘለዋ ዓብይ ተስፋ ኣስቴር ንእግዚኣብሔር ነገር ሓሊፋ ስለ ዝኣተወት ተራእዩ ዘይፈልጥ ነገር ንጉስ ደግ ዘርጊሕ ተቐቢልዋ በዚ ድማ ምክንያት ምድሓን ናይ እስራኤል ኮይና ማለት እዩ ኣምላኽና ደግዳ ነቶም ለይትን መዓልትን ናብኡ ዝጠርዑ ሕርያቱ ፍትሒ ኣየውፅኣሎም እዩ ኣብ ወንጌል ሉቃስ ምዕራፍ 18 ፍቅዲ 7 ናይታ መበለት ታሪክና ንረክብ ኣብ ሓደ ዓዲ ትነብር ነይራ ሓደ ዓመፀኛ ምስኣ ዝበኣስ ሰብ ነይሩ ኩሉ ግዜ እዛ ሰብ እዚኣ ሕግን ሕጋውነትን ትፈልጥ መበለት እያ ነይራ ሕግን ሕጋውነትን ፍትሒ ትፈልጥ መበለት እያ ነይራ ንጉስ ነይሩ ኣብቲ ዓዲ ዓማፅ ዳኛ ፈራዲ ነይሩ ናብኡ ኸይዳ ኩሉ ግዜ ከይቋረፀ ፍትሒ ውፅኣለ ትብሎ ነበር ንሱ ግን ዕሽሽ ይብላ ነበር ግን ኣይቋረፀት ንሳ ምክንያቱ ተስፋ እንተዘይህልዋ ኣብቲ ሰማያዊ ኣምላኽ ክንደይ ግዜ ስለ ዝነፀጋ ተስፋ ወርፃ እንታይ መገበረት ነይራ ኮፍ መበለት ነይራ ግን ኩሉ ግዜ እናኸለት ትልሞነ ነይራ እንታይ ኢሉ ዓመፀኛ ፈራዲ ንእግዚኣብሔር እኳ እንተዘይፈራሕኩም ንሰብ ድማ እንተዘይሓፈልኩም እዛ ድኻ መበለት ፅብሕ ፅባሕ መፅያ ካብ ተሸግረኒ እንታይ ከውፅኣላ እዩ ፍትሓ ከውፅኣላ እዩ እግዚኣብሔር ግን እንታይ ኢሉ እዛ ዓመፀኛ ፈራዲ ትሪእዎ ዘለኹም እዩ እግዚኣብሔር ሲ ነቶም ለይትን መዓልትን ዝልምንዎ ሲ ፍትሕዳ ያውፅኣሎም ይመስለኩም እዩ ነቶም ለይትን መዓልትን ብተስፋ ዝፅበይዎ ነቶም ለይትን መዓልትን ብተስፋ ናብኡ ዝነብዑ ነቶም ለይትን መዓልትን ብተስፋ ዝበኽዩ እግዚኣብሔር ኣለኻ ኢኻ ዝነብዑ ዓይኒ ትጥምት ኢኻ እግዚኣብሔር ኢሎም ዘልቅሱ እግዚኣብሔር ይሰምዕ እዩ ስለዚ እግዚኣብሔር ፍትሒ ውፅኣላ ስለዚ እቲ ዘለና ተስፋ ንጡፍ ዘለዎ ምንቅስቃስ ዘለዎ ኣብ ቅድሚ እግዚኣብሔር ገለ እንረኣየሉ ዕዮ ክንዓይ ክንክእል ኣለና መንፈሳዊ ባህጊ ነቲ ኣምላኽ ንመፃእ ዘዳለዎ ሰማያዊ ዓስቢ ብመንፈሳዊ ባህጊ ምፅባል እቲ ኣምላኽ ንመፃእ ዘዳለዎ ሰማያዊ ዓስቢ ተስፋናሲ እንታይ እዩ እንድሕርና ተዛዓበየ ተስፋናስ ኣብዛ ምድሪ እዚኣ ክሳብቲ እግዚኣብሔር ዝወሰነና ፀኒሕና መወዳእቱ ግን ምስ ክርስቶስ ኣበይ ምንባር እዩ ኣብ ዘለኣለማዊ ሂወት ምንባር ስለዚ ነዛ ዘለኣለማዊት ሂወት ክንረኽባ እንድሕር ኮይናሲ ኣብዛ ምድሪ እዚኣ ኮይና ባህግና ኣዝዩ ዕዙዝ ክኸውን ኣለዎ ሓደ ነገር ምስ እትብህጎ ናብ ሂወት ክወስደካ ክእል እዩ ናብ ሞት እውን ክወስደካ ይኽእል ቦና ቀሺ ጴጥሮስ ኣብ ዝሓለፈ ትምህርቲ ዝነበረ ተንኪፎሞ ነይሮም ነዴና ሔዋን ናብ ሞት ዝወሰዳ እንታይ እዩ ነይሩ ባህጊ ስጋ እዩ ነይሩ ሓቀ ባህጊ ስጋ እዩ ነይሩ ንኣዳም ናብ ንስሓ ዝመለሶ ድማ ባህጊ እንታይ እዩ ነይሩ ባህጊ እግዚኣብሔር እዩ ነይሩ ምክንያቱ እቲ ቀዳማይ ዝነበረ እግዚኣብሔር ዝሃቦ ሂወት ምስቲ ዳሕራዋይ ውድቀቱ ስለ ዘናፃፀረ እዩ ኣዳም ናብ እግዚኣብሔር ንክምለስ ወይ ክነብዕ ወይ ክበኪ መንገዲ ዝኾኑ ስለዚ መንፈሳዊ ባህጊ ኣዝዩ ኣብ ተስፋና ወሳኒ ንሓደ ነገር ክንረኽቦ ክንብህጎልና ስለዚ ነቲ ኣምላኽ ንመፅእ ዘዳለዎ ሰማያዊ ዓስቢ ብመንፈሳዊ ባህጊ ምፅባይ ወረስቲ ክንከውን ኢና ንኣቦ ወረስቱ ንክርስቶስ ድማ መዋርስቱ ክንከውን ኢና ኢልና ብመንፈሳዊ ባህጊ ምፅባይ
እምንቶ አላትና ካብ ስጋ ቢዒዝና ምስ ቆይታ ክንነብር ባህጋ ኣለና ኢል ቅዱስ ጳውሎስ ኣብ ካልኣይ ቆሮንቶስ ምዕራፍ 5:8 ዘሎ ካብ ስጋ ዝክንግዕዝ ኢና ካብ ዝሎም መላዓይና ዓኹም ንይቕረታን ንምሕረት ንፍቅሪ ንምውሃድ ንሓድነት ብጣዕሚ ዘሸገረና ዘሎ ሰብነት ክንግዕዝ ኢና ምስኡ ነበርቲ ይኮና እቲ ስጋዊ እንተኾነ ምሳና ክግዕዝ ካበይ ክግዕዝ ካብ ሞዋቲ ናብ ዘይምሟት ካብ ምብራስ ናብ ዘይምብራሱን ክግዕዝ ስለዚ ኩላትና ገዓስቲ ኢና ኩላትና ተለወጥቲ ኢና ኩላትና ንክርስቶስ ክንመስሎ ኢና ከይደስፍና ምን ትኸዳለወልኩም ኣብቲ ኣነ ዘለኹ ንስኻትኩም ኣብኡ ምን ትኾኑሲ ተመሊሰ ክመፅእ እሞ ናባይ ክወስደኩም ምስ እግዚኣብሔር ታይ ክህልወና ስፍራ ክህልወና ምስ እግዚኣብሔር ናይ ዘለኣለም ሂወት ክህልወና ኣብዛ ምድሪ ንፅዕረሉ ሓንቲ ናይ መወዳእታን ተስፋ ምስ ክርስቶስ ምንባር ካብ ተስፋ ይብልና እዚ ኩሉ ነጥሪኦ ዘለና ነገር ተራፊ እዛ ንሪኣ ዘለና ህንፃውን እዛ ኣምልኾ እግዚኣብሔር ንፍፅመላ ዘለና ተራፊ ከያዲት ኣይኮነት እቲ ሓደ ናብ እግዚኣብሔር ዝኸይድ ህያው ቤት መቅደስ መን እዩ ንሕና ኢና ሰብነትና ስለዚ ኣነ ክመፅእ ክምለስ እሞ ምሳይ ክወስደኩም ኢልና እግዚኣብሔር ስለዚ ነታ እግዚኣብሔር ምስኡ ዝወስደና ተስፋ ብምዕያይ ብምፅናዕ ዓቅሚ እግዚኣብሔር ክንፅበያ ይግባአና እዩ ደስታን ሰላምን እዚ ተስፋ እዚ ኣብ ልብና ሓጎስን ናይ ውሽጢ ሰላምን የምፅእ እዚ ኣብ እግዚኣብሔር ዘለና ተስፋ እግዚአብሔር ንገብሮ ተስፋ ደስታን ሰላምን ኣብ ሂወትና ከምፅእ ይኽእል ሓደ ሰብ ኣብ ስእነት ብተስፋ ክነብር ይኽእል ኣብ ስእነት ብተስፋ ክነብር ይኽእል መጽሓፍ ቅዱስ እንታይ ኢሉ ይትብል ለጀሰም ሰፊር ለርእሳ ብዛዕባ ፅባሕ ኣይትበሉ ፅባሕ ስናይ ገዛ ርእሳ ይኣኽላ ኣብዛ ሎ መዓልተሲ ኣነ ምስ ኣምላኽ ከመይ ኣለኹ ኣብ ዝብል ምንባር ኣዝዩ እግዚአብሔር ዝፈትዎ ምንባር ምዃኑ ዝነገረና መጽሓፍ ቅዱስ ኣዝዩ ሓደ ተስፋ ዝህብ ቃል ኣሎ ኣብ ቀዳማይ ሳሙኤል ምዕራፍ 1:18 ዘሎ ናይ ኣዴና ሃና ታሪክ ኢና ንረክብ ኣዴና ሃና ምሕልፍ ኣዴታት ቤትኩን ኣለኹ ታሪክ ናይ ኣዴና ሃና ቤትኩኖ ብጣዕሚ መፀናንዒ እዩ ምክንያቱ ኣብ ሓደ ቤት ምስ በዓል ቤታ ህልቃና ትነብር ነይራ ገረድ ናይ ተገዛ ከዓ ፍናና ነይራ ማለት እዩ ሃና ውሉድ ኣይነበራ ድሕሪ ክንደይ ከምቲ ሳራ እውን ንኣብርሃም ዝፈተነቶ ውለድ ካብዛ ገረድ ዝወለቶ ንሳውን ከምኡ ስለ ዝፈቐደት ኣጋጣሚ ፍናና ውሉድ ወሊዳ ማለት እዩ ግን ተባጭቆላ ነይራ ብዙሕ መከራ ኣብ ቤታ ብዙሕ ክሳብ 3 መዓልትን 3 ሌትን ብዘይ መግቢ ብዘይ ማይ ትነብረሉ ግዜ ነይሩ ግን ቅድስቲ ሃና ግን ተስፋ ኣይተፀንገረ ሓደ ግዜ ግን በቃ ምስ እግዚአብሔር ክትዛረብ ተዘለዋ ተስፋ ኣብ ቤት ኣምላኽ ከይዳ ብግብሪ ብምንቅስቃስ ተስፋ ኣኸተት ናብ ቤት መቅደስ ከይዳ ኣብ ቤት መቅደስ ምስ ከደት ካህን ኤሊ ይፀንሕዋ ካህን ኤልን ገዛ ርእሱ ኣብ ቤት መቅደስ ኣምላኽ ንደቁ ንኸስተናብር ኣዝዩ ኣብ ሽግር ዝነበረ ኣቦ እዩ ኣብ ፈተና ዝነበረ ኣቦ እዩ ደቂ ኤሊ ብኩሉ ሰብ ብብዙሕ ጉድለታት ዝረኣዩ ዝነበሩ ኣገልገልቲ እዮም ኣፍሪን ፊንሃስን ማለት እዩ ኣብ ቤት መቅደስ ዝነበራ ደናግል ከይተረፈ ብብዙሕ ነገር ኣብ ውድቀት ዝነበሩ እዮም ቅድስቲ ሃና ግን ኣብ ቤት መቅደስ ክትከይድ ኮላ ብዛዕባ ካብ ኣምላኽ ክትረኽቦ እትድልዮ ተስፋ ንኣምበር ብዛዕባ ናይ ኤሊን ናይ ስድራ ቤቱን ዘሎ ነገር እውን ክትጥምት ፈቃደኛ ኣይኮነትን ስለዚ ሓደ ግዜ ተስፋናሲ ሓጢኣት ሰብ ዘየጠምት ተስፋ እውን ክኸውን ይግብኦ እዩ በቃ ምስ እግዚኣብሔር ዘለና ነገር ጥራይ ዘርኢ ተስፋ ነገር እግዚኣብሔር ጥራይ ዘጠምት ተስፋ ክኾነልና ኣዝዩ ዝበለፀ ነገር ስለዚ ምስ ከደት ትፅሊ ነበረት ናፍራን ቀሳቀስ ነይሩ እንትኾነ ግን ድምፂ ነበረ ካህን ኤሊ ምስ ደንጎየቶ ምስ ነውሒ ፅረት እዛ ሰበይቲ ክሳብ መዓስያ ጉዕሽ ሰትያ ክትህለፍ ኢሉ ከይዳ ሰበይቲ ክሳብ መዓስያ ክሰኽየል ከይጉዕሽ ኢሉ ዝተዛረባ ጎይታ ኣነሳው ሰበይቲ ኮንኩ እንታይ ደኣ ብልበይ ዝተመረኩ ነገረይ ናብ እግዚኣብሔር ዘራግፍ ዘለኹ ኢላቶ በልኺድ ከም ዝበልኪ ይኮነልኪ ኢልዎ እንታይ ዝብል ኣብዚ ጥቕሲ እንድሕር ኢና ንሳ ከዓ ባርያኻስ ኣብ ቅድሜኻ መጎስ እረክብ በለት እታ ሰበይቲ ድማ መገዳ ኸደት በልዐት ድሕሪ እዚ ከዓ ገፃ ጎሂት መሲላ ኣይተራእየትን ገና እኮ ዘጉያ ዘሎ ንቅድስቲ ሃና እንታይ ውላድ እኮ ገና ግን እኮ ናብ ሰብኣ እውን ኣይከደትን ገና መጽሓፍ ቅዱስ ምስ ሰብኣ ተረኻበ ደቀሰት እሞ ፀነሰቱን ኣይበለን ገና እዩ ዘሎ ንሳ ግን ነቲ ኣብ ኣምላኽ ዝነበራ ተስፋ ብምእማን
نتعبيت أملاك زنبرة كم حدا مون عند الجالنا إذا حسبت كهان إل زبرة قدما أكدميها مبوس من تلعب خيبسي زيابه يقبل جرا نجارات كي تفسمه جرا نجارات كي يكونه كون جرا وسيلاسي حزن كافسر بتاعه كافسر بتسفاقنا سلزي تسفا أكمل زيابه الزين هيوتنا والسان حزننا يرسل صلبنا يرسل شكرنا يرسل أقدم يوحنا سمعنا في حمشة فرع عصر في حمشة نتزلمنا يزبل كم سمعنا كاب نفلت لما اتكابو زلمنا يولما له درو كم زرخبنا ينفلت لذي تعب زيابير زلنا تصفى مخانا كم نوها بنت فلت ناس يتزلمنا يو جنا خير معنا زيابير كم زهبنا نعمل له حدا مسار حكم زيابير تصفى الله تصفى زيابير سلذا بستعد لك كم زيابير عملت الزان ساي أفقد أملاك مركز كافقدنا وطينا أفقد متى أفقد زيابير بمركز إنه قبله تصفى أب حيل زيابير بمركز إنه تصفى وتصفى إذا تصفى نهيبوتنا زيو وساني تصفانا بناي بعلنا دليل زي كونسي فقط أملاك استقيد خونا تصفانا بناي جزاء أسنا دليل بناي جزاء أسنا بلان بناي جزاء أسنا حساب خوني يقولون انتهي لا بفقط أملاك انتهي زخنا زتتحزن مس فقط أملاك زسمرة مس دليلات زيابير زتوها هذا يخون زلو دقيق بيجي نسول علم تقبلكم سي أو تحتي تصنعت إلى أملاك تحت بول نسول بيجي نتاعي تقبلكم العلم تقبلكم أو تحتي تصنعت إلى زيادة نتاعي بول تحت بول تصفانا كم زيابير بحريات زيابير زين حدا خط بحريات زيابير نقول نتاعي تحت الناي فكر صحابة والإسكا وأبصر وإسكا الموتي بالحق نقول إن كريستوسي كاب سمايات حلوك سامس كذب سبحان فقري سلازي أنا ما نجزي تاني من كحلا كريستوس تحت الناي أقدامي بيتروس معرف حمشة فقشي بشجرني كان فقاد جيرنا حد نقدر نتلمنا يسمعنا يتو أبو زلنا تبعت المازي كان فقاد جيرنا حد نقدر نتلمنا يسمعنا إذا أبو زلنا تبعت المازي كدام يوم نسمع مش عسر وأربعة كتيرنا نرجع تعجزتين أملاك بنات بزين مجدن كم سرح مفلاتن بتعجزتين سباي أملاك أبجزي السرح أملاك كم ناتي نحكم مدى بيكون زغير إجزيابير أنا نسخ من كم زلمنا يكون زغير انتهى كم تنسو نعكم زي وزتقمكم إلو كم زحاسوا يزغير إجزيابير سلازم نحنا كم جزينا كم مدرنا كم كنتاتنا زي كونسي نكونتات إجزيابير نعيو إجزيابير قدام نتيبنا أو نجر إجزيابير زتمركوسة تسبيتن تصفاني كلنا زقبوا مالتي سلازي بتعكس تنصبايا لنا زيابير نخلو بجزء صبوق وبرئيس فبنا سلامون أما كبر مع رسالة فرع عصر حدا تايزر زيابير نخلو بجزء تاجور صبوق وبر سلازم زيابير نتحدثنا بمرأي لنجارات كل أبوزي صبوق كجبر الله كعلي زيابير سلخل النجارات وكبر المسكان عيوبنا كلا أي هيوتنا كم زيابير مجزع لومي أشجيرنا ذل النجار زي أكلم زيادة. نمتى بيت كريستيان نباس، نمتى بيت كريستيان نجاجة، نمتى كومي نباس نتيلنا ولا كم كريستيان نجارنا نجزيابير نخنمزو كم الناس لزلي. نجارو نجزيابير زي نزلسن نبحث النيرة كبير. نمحرق كبير، نحرقت كبير. سلازي نهيوتنا ملو أبتحتي لولاوي سلطان أملاك كان جزء جباناي. ስለዚህ ንህይወትና ሙሉ በሙሉ ኣብ ትሕቲ ልኡላዊ ስልጣን ኣምላኽ ከነግዝእ ይግባአና ንሱ ይሓልልኩም እሞ ንኩሉ ሓልልኩም ኣብኡ ኣውድቆ ንሱ እንታይ ገብረልኩም ይሓልልኩም እግዚኣብሔር ስለኹም ይጭነቕ እዩ እግዚኣብሔር ስለኹም ይጭነቕ እዩ ኣደ እኳ ንውሉዳ እንተጠንጠነቶ ኣነ ግን ንዓኹም እንታይ ገብረኩም እየ ብእግዚኣብሔር ኣይጥንጥነኩም እዩ
يخون زلوا زل عالماوي يخون زلوا رأينا نجزيابير زقدم دي يخون زلوا نمحرت جزيابير نبهر جزيابير زقدم دي يخون زلوا ويس ندلياتنا زقدم يخون زلوا زل عالماوي رأي مالك علامو نتان زل عالم نبرلانا جزيابير من قصي زنسر وين مازاري حسنا كم مدرن اللعب الخوون تم نايمريت يمزحاسو تم سماويان ما بزعوا سماوي يمزحاسو نحن دما سماويان خباد ما نمن قبلنا ويتانا يسوع كريستوس نسبلنا يا قدوس باولوس ስለዚህ ተስፋና አብዛ ሐላፊ ምድራው ነገር ጥራይ خون يقول ተስፋና አብዛ ሐላፊ ምድራው ነገር ጥራይ خون يقول ምክንያቱ እሱ ሎም خدونا ይጽባህ ይልና ሎም ብጥዕና ለና ጽባህ ብጥዕና ይለና ሎም ብጉብዝና ለና ጽባህ ብጉብዝና ይለና ናይ እግዚአብሔር ግን ዘይቀየር ስለዚህ ታው እግዚአብሔር ዘለና ተስፋ ዘለዓለማዊ ራእይ ዝሓዘ ክኸውን ይግባእ እቲ ዝርአ ንግዚኡ እቲ ዘይርአግና ንዘለዓለም እሞ ንሕና ነቲ ዘይርአ እምበር ነቲ ዝርአ ኣይንጥምትን ኢና ኢሉ ቅዱስ ጳውሎስ ንሕና ነቲ ዘይርአ እምበር ነቲ ዝርአ ኣይኮናን እንጥምት ዘለና كل جزء نزرع طراي مطمات مالت ابزرع طراي منبار مالت ابزرع حد طراي حد عمرك كبوصي حسب ايكلم مالت اب مصحفنا انت يزبل مزغبك ابزلو لبخا كله حدا جزء زخونه فاينانشالي صقم كغطنا كله ابانك نحر 10 شحال ولا نعينا كنحاسنا حد حق تحنين وزي اسكون تاتك بيبلا نخونه نزع صوت أنا اللي هو بزعبين أنا حاسب عقل جناين براني نجزي من الله قرب نقدر شوفنا الله يخلق برا نايت زعبير تصفى منكم يكون نايت زعبير تصفى حاجة زي زعبير مصحابك ما نمك حد كذا أصحابنا خوي نسو مسكفته ما نمك عاطو زي كده نسو مس عاطو ما نم زي كفته مرحبا داود زلوي سلزي كلاي قدوس معرفة 4 شمنت نحنا عتزير إلى تصفى الجبل سلزي رأينا أبز مدر تراي خون يقولون تصفانا أبز مدر تراي خون يقولون أبلع علي أبز سماي تمركز خون على الأول سماوي رستي كان دي تخرجنا تصفانا نايزل على مهيوتن مس أملاك مخانن خون على الأول كان دي تخرجنا تصفانا نايزل على مهيوتن مس أملاك مخانن مس أملاك خون تصفى زقبر كل جزء حتى نخجبر قاعد فرن مغنياته مس أملاك تكون إن هذا بل حلقة حتى تخسر حياة خلني هم مغنياته حتى مالك مس أملاك زين برك حتى تقارن من الرسول سبحانه وتعالى. سلزي تخرجنا أبناء العالم وهيوتن مس أملاك أمن بارم خوني ببو. تعرف إذا لا نمبر أبزي تنبر كثما يبلنا. نتعرف إذا نقبر لنا تسوى نقبر لنا نمبر أبزي أصل نبارك كثما يبلنا. أبغاتنا من يوم حليفه نحن ما لنا تهنكوينا كن حلفنا قل زي تحلف زل عالماوي من استغنى لاتنا سلزي تسفانا أبتزمسن أتانا باريت نكونا لو إبراهيم مرافع 10 فرع 10 وسلسة منفساوي عبيد أب منفساوي تسفانا أب منفساوي هوتنا بغلت نقرينا نريو مجمرتا أب مدر زقاتنا صقمات لمنفساوي بسلتنا كم تطقمو داغا مبزحتنا بونا بيكش بيتروس انت بزح غري سومين فتنا خغاتنا انكلو مسنخا خغاتنا انكلو لمنفساوي تسفانا لمنفساوي غعزنا كم تطنكرون اين امننا لمنتا التنغزي زمص فتنا خرخبنا طاي سلا زي ندل مالتي منالبات حدا غزيون اب جيغار ديتون خون خلي اب غزي ابير مهمان مالت كاب خونه ነገር ፈተና ናጽ አወጽ መንባር ገርና እንሩድኦ ነገር ዝምንጩን ከሆነ ነው አብ እግዚአብሔር ዝተአመነ ሰብ እግዚአብሔር ዘይድሓኑ የለን ያንበር ብጸልአ ሰናያት ዘይተፈተነ አለሁ ላይ ነፈልና ብነገር ዘይተፈተነ አለሁ ላይ ነፈልና በመከራ ዘይተፈተነ አለሁ ላይ ነፈልና ግን እግዚአብሔር ካመከራ ዘይወጾ ሰብ ግን የለም ስለዚህ
عين رجنا إذن عبيتين بس النبلة عزيو نعبيتنا مصحف قدس نتاعي زبلنا قدس بيتروس أبقى دعنا مرت مرت حاجة خامشة دي شخص عشان عتزله شحكوا حد نقرب زي بوزوش إذا عين فتنا كان حلف قد أنت قني بزي كتحب وسيم زله مصحف قدس بفتنا بنكر بشكل تحبوس يزبل النازل مخنياته نحن فتنا تاي سلزلي حال نقر سلزلي إذا تأمنتكم حق خمس خونات كردي ورقي شحقا بحاول تتولع براساي أمنتكم قنا مستفتنت عزيو بلوغ زخنا كبر ختم صالكم سلازي كما يسوع كريستوس كبلت كله مسغانان سبحاتن كبرن كتم صالكم من يازيا يتعال እግዚአብሔር تغبروا ናይ ተስፋ እምነት ማለት ስለዚህ አቅም እግዚአብሔር እምነትና بخمس عينات ሕያው ዝኾነ እምነት ክንማላለስ እግዚአብሔር ጸጉ ይሐግዘና ስለማለና ስለዝማዓልና ቅዱስ አምላክና እግዚአብሔር ክብርን ምስጋና ይሁን ወስብሐት ለእግዚአብሔር آمين. سمت كل زغل سم እግዚአብሔር አምላክና ስሙ ዝኸበረ ምስተመስገነ ይሁን። ስለዚህ መሐረና እግዚአብሔር አምላክና ክብርን ምስጋና ይሁን ነው። ነብይ ቀሽ ኸአ እግዚአብሔር ዘመኑ ዘመን አገልግሎት እግዚአብሔር ዘመኑ ይባረክ። በሐቂ ጽቡቅ ዝኾነ ትምህርቲ እግዚአብሔር ቦና ቢሓሊሉ ከምህርና ጸኒሑ ክማል ጸኒሕና አገዳስ ዝኾነ ትምህርቲ ናኻ ክምሃር ጸኒሕና ምክንያቱ ደቂ ሰባት እንዲና ብዛዕለን ክንነበር ከለና ብምንታይ ኢና ንነብር ካብቲ ኣብ ሂወትና ክንነበር ዝሕግዘና ኣብ ውሽጥና ዘሎ ተስፋ እዩ ማለት እዩ ስለዚ ካብቲ ዘይልወጥ ተስፋ ኣብ ሂወትና ኣብ ውሽጥና ሒዝና ክንጓዓዝ ከም ዘለና ኣብ ካልእ ተስፋ ንገብሮ ኩሉ ዘይክንረኽቦ ንኽእል ኢና እታ ብእግዚአብሔር ዘለና ተስፋ ግና ክንረኽቦ ክንኽእል እግዚአብሔር እሙን ኣምላኽ ምዃኑ እግዚአብሔር ዝእመን ኣምላኽ ምዃኑ እቲ እግዚአብሔር ብዛዕባና ወይ ንዓና ዝብሎ ኣምላኽ ከም ዝብሎ ከም ዝፍፅሞ ኢና ክንምሃር ጸኒሕና መሓንቲ ጠቕሲ ኣብ ሮሜ ምዕራፍ 4 ፈለስ 19 ሐዋርያው ቅዱስ ጳውሎስ ከምዚ ይብል ኣስታት ወድሚተ ዓመት ክነሱ ሙማት ስጋኡ ሙማት ማሕፀን ሳራን እናረኣየ ንምእማን ኣይደኸመን ግናኸ ንኣምላኽ ክብሪ እናሃበ ንምእማን በርትዕ እምበር ነታ ተስፋ ኣምላኽ ብዘይምእማኑ ኣይተወላወለን ነቲ ዝሃቦ ተስፋ ክገብራውን ክእለት ከም ዘለዎ ኣጸቢቑ ተረዲኡ ነበር ስለዚ ድማ ብጽድቂ ተቆጽረሉ ስለቃሉ እግዚአብሔር ኣምላኽና ዝኸበረ ዝተመስገነ ይኹን እዛ ኣምላኽ ዝሃቦ ተስፋ ሲ ኣብርሃም እንታይ ተረዲኡ ሓደ ነገር ተረዲኡ ነይሩ እግዚአብሔር ነቲ ዝበሎ ከም ዝገብሮ ኣሚኑ ተረዲኡን ስለ ዝነበረ ዋላ ወዲ 100 ዓመት ይኹን ዋላ ብስግኡ ደኺሉ ይድከም እግዚአብሔር ሓደ መዓልቲ ነቲ ዝበሎ ከም ዝፍፅሞ ከም ዝገብሮ እምነት ስለ ዝነበሮ ኣብ ውሽጢ ተስፋ ስለ ዝነበሮ ዋላ ብስጉ ይድከም ይምርትዕ እዩ ነይሩ ስለዚ ኣብ ሂወትና እግዚአብሔር ዝበሎ ኩሉ እንታይ ክገብሮ እግዚአብሔር ዝበሎ እዚ ኣብዚ መፂና ዘለና ናይ እግዚአብሔር ቃል ክንምሃር ስሱ ዝበለና ብዛዕባና እግዚአብሔር ክዛረብ ንዓና ኩለና ዝደልዮ ክንሰሚዕ ኢና መፂና ዘለና እሞ ብዙሕ ተስፋ ዝገበርናዮ ዘይረኸብናዮ ብተስፋ ኣብ እግዚአብሔር ስቲል ንፅበዮ ዘለና እግዚአብሔር ሓደ መዓልቲ ከም ዝህበና ክንብለና እታ ናይ ዮሴፍ ታሪክ ንዝክር ኢና ዮሴፍ ሲ ክንባዓልኩና እምበር ኣብ እስር ቤት ከሎ ክልተ ካብ ቤተ
ዝተኣሰሩ ነይሮም ኣይኮነን። ሕጂ እቶም ክልተ ሰባት እንታይ እዮም ሕልሚ ሓሊሞም ሕልሚ ምስ ሓለሙ ንክልቲኦም ከምቲ ዝሓልሞ ፈቲሕሎም እቲ ሓደ ከም ዝመውት ሓደ ግና ፈቲሑ ናብ ዝነበሮ መንበር ወይ ናብ ቤተ መንግስቲ ከም ዝምለስ እዩ ነጊሮም ማለት እዩ። ግን እንታይ ኢልዎም ምስኣ ከይትርስዓኒ ኢልዎን እዩ። እቲ ሰብ ግን ዘኪርዎ ድዩ? ኣይዘከሮም። ስለዚ ሰብ ይርስዕ እግዚኣብሔር ግና ኣይርስዕን እግዚኣብሔር። ስለዚ እታ ውሽጥና ግና ዘይተፈፀመ ዘሎ እግዚኣብሔር ሓደ መዓልቲ ጠቕመና እንተኮይኑ ዝኾነና እንተኮይኑ ከም ዝብሎ ከም ዝገብሮ ብእምነት ከም ኣብርሃም ክትፅበ ተስፋ ክንገብር ኣለና እሞ እግዚኣብሔር ዝኸበረን ዝተመስገነን ይኹን። መዝሙር ቅድሚ ናብቲ ዝወፅእ መደብና ምሕላፍና መዝሙር ንዝምር ፅቡቅ ኣብ እግዚአብሔር ተስፋ ምግባር ሰናዩ ኩሉ ነገር ናይ ኮንትነት ኮንትዩ እግዚአብሔር ግና ክብሪ እዩ እግዚአብሔር ግና መጽናዕኒ እዩ። ኣብ እግዚአብሔር ተስፋ ምግባር ሰናዩ ኩሉ ነገር ናይ ኮንትነት ኮንትዩ እግዚአብሔር ግና ክብሪ እዩ እግዚአብሔር ግና መጽናዕኒ እዩ። ኣብ እግዚአብሔር ተስፋ ምግባር ሰናዩ ኩሉ ነገር ናይ ኮንትነት ኮንትዩ እግዚአብሔር ግና ክብሪ እዩ እግዚአብሔር ግና መጽናዕኒ እዩ። ኣብ እግዚአብሔር ተስፋ ምግባር ሰናዩ ኩሉ ነገር ናይ ኮንትነት ኮንትዩ እግዚአብሔር ግና ክብሪ እዩ እግዚአብሔር ግና መጽናዕኒ እዩ። ኣብ እግዚአብሔር ተስፋ ምግባር ሰናዩ ኩሉ ነገር ናይ ኮንትነት ኮንትዩ እግዚአብሔር ግና ክብሪ እዩ እግዚአብሔር ግና መጽናዕኒ እዩ። አሜን። እግዚአብሔር አምላክና ይመስገን። እሞ መዝሙር ኣብ ከለና ሓንቲ መዝሙር እስከ ቦታ ሳብ ሕጂ መረፅና ኣለዎ ሞ እንታይ እያ ነይራ ማሁራ መንገድኻ ምርሓኒ ንውሕ ከትብለና ንድዕቱ እስኪ ኣብ ቦታ ትፈትኑ
መዘምራን ሞናት نبرة يوكن صهيلو أبتمرتهم كينا تعرفتي يوكن صهاي يحاولنا مالنا نرنا the path of the wise تمرتنا هم مال ناب حاولنا يوكن صهيل بسمة ونفس قدس حتى أملاك رمين كمين لهم سدرانا كمين مسكانا أملاكم كمزيد أحلى الرحمة فقدي الجزاء تمرتي بتداليا زلال مجلس هذا كتوم مبزح في كل تدالي سلزلو أوروبا مو حتى ترجع خرسة ألو تزوم الإنسان لعوبي على الدالوات الاسترهاقي موصلو هذا كورتون سبيل حتى رسخ مزتري وازن له انتهت مزلة تبريد خمتاينا نبقى من قدي تبربينيا أب عالمسي أب تي مسألتات انتهت لنا متسعود أب كلتين فلسف ويكم تبلى بامات حمشتن كونينا ويكم تبلى عايشو حمشتن سلازي نايل بامات من قد خمرز كا خبرنا حتى تخون زلوها مالتي سلازي انت كناها عايشو عايتكونوا تادا لبو مخدبلو ميلان دلي نحناها نلبم Are you here most of the use? Okay, the path of the wise. Use a Christian discipline, a path to true freedom. The Kasabat, Kam Adam, Hewanin Jamiro, and Tamdelio, Natsanet. The team Amlak Aidi is the Khatia item of Uzbolo, and Tagarama. Belion, Kabaha, Tanatsanet Keda Malati Silesi. التغيب في الفوتوز اللي نام عرب زنتاي التاب حكينا ناس اللي تتلاقينا مسألة قول التحول له مالتي لا
እቲ ዲሲፕሊን ወይ ድማ እቲ ኣምላኻዊ ዝኾነ መንገዲ ክንከይድ ኣለና እቲ ኣይትግበሩ ዝበለና ክንገብር የብልና እቲ ግበሩ ዝበለና ክንገብር ኣለና ማለት እዩ ሕጂ ኣብዚ paradox what does it mean paradox means it's a true but at the same time wrong ህይወቱ ዝደልያሲ ከጥፋኣ ይብለና እንታይ ማለት ያዘ ሕጂ ህይወቱ ዝደልያስ ከጥፋ ከምዚ ሓስቦ ከለና ሎጂክ ክልቲ ጋራጭወካ ግን ከተሓቂ ንህይወትካ ክትብል ኣብዚ ዓለም ክትነብር እንተደሊኻ ነቲ ናይ ዘለኣለም ህይወት ከተጥፎ ኢኻ ማለት እዩ ስለዚ ብድሕሪኡ ዘሎ ሳዕቤ ገትረለካ it's a statement situated contradict itself it might be true but at the same time seems like contradiction the Apostle Peter injunction to live as free people while simultaneously living as the slaves. ነፃ ክንከውን ክንነብር ንደሊ ግንካ ጉዛት ናይ ኣምላኽ ክንከውን ኣለና ነፃ ክንከውን ተኮይና ናይ መንገድ ጉዛት ክንከውን ኣለና ናይ እግዚአብሔር ኣምላኽ ኣብ ሰብና እንታይ ንብል ግል እግዚአብሔር ባርያ ኣሎ ትሽማት ንህቦ ንሱ ከዓ እንታይ ማለት እዩ እቲ ስማትካ ነቲ መንግስቲ ማለት እዩ ቀዳማይ ጴጥሮስ 2:16 Slavery to God is only a condition that actively emancipate human person from servitude to the world in the flesh. ሕጂና ዓና ዝውጥጠና ናይ ስጋን ናይ ዓለምን ነቲ ናይ ኣምላኽ ነገር ንኸይንገብር እዩ ስለዚ ኣብ መንጎ ዝክልተ ቃልስሎ እቲ ክንመርፆ ዝግባኣና ግን ሓርነት ናይ ሓቂ ዝህበና እንተዳ ኮይኑ ናይ ኣምላኽ መንገዲ ማለት እዩ so we have to choose wisely defining the vision what's our purpose in life እንታይ ትራእይና ህና ኢልና ክንሓስብ ኣለና ቅዱስ ዮሐንስ አፈወርቂ St. John Chrysostom teaches us that discipline is often misunderstood as a burden ወለድና እዚ ትግበር ክብሉና ከሎ መብዛሕትኡ ግዜ እንታይ ኢና ንጥምት እቲ ኣይትግበሮ ዝገበሉና ኢና ንጥምት እምበሪ ነቲ ሳዕቤኑ ንምንታይ ከም ዝበሉና እንተስተብሂልና ግን ጥበበኛታት ኢና ሓደ ግዜ ምስ ኣብ ከምዚ ኣይተምሲ ኣብ ከምዚ ቦታ ኣይትኸይድ እዚ ኣይጠቕመካን ይብሉና ከሎ when they say all these things we see it as a burden for us but እቲ ሓቂ ግን it helps us to be free ምክንያቱ ካብቲ ዝመፅእ ፀገማትን ሳዕቤናትን ስለ ዝሕግዙና ማለት እዩ is a process of training the mind to recognize the truth and the will to choose what is good. A wise person knows choices. What does seems hard now means is good for the rest of your life. So the choice is very important. Where does it all start? Proverbs, Solomon told us in 22 verse 6. والعخذ اللازم ومجدي ما إسخائية بلوس أبزي معراب الانتاج بحلال الرقوع برين واش تقبوه عبيت خريستيات وصدوه كم سبلوه مبلا نحنا تدين صحيفنا اليوم تمجد أملاها بلبون كن ما كسحفوه عالم سيطان كسحفوه مالتي سلازي يتمرجها بلوس كله لبيت أملاها تمسينا يقول كل جزيه train a child the way he should go, even when he's old, will not depart from it. Depart and astray, it's two different. Depart means complete the habor heka akala kete la hamalati. Ketigaga khuldo ናይ ባሓቂ ህይወት ኩሉ ግዜ ፈተና ስለ ዝኾነ ኣብ ፈተና ኣብ ኩሉ ኤ ዘምፅእ ሰብ የለን መብዛሕትኡ ሓደ ግዜ B is okay, right? But you learn from B. Training implies consistent, intentional effort. There is a training between training and educated. ممهار مسلطانين النبي. كتمهر كلها تمهرات خليها نستوصلك. كتسلطنا كلها نتاي مالتي. building character. تمالا يسوع تدقاقيم. انتنا تبهريات غير مالتي. So habits that leads to life. نزل عالم زربر هي وتي خاتم هرز لها مالتي.
let's understand now two things: guardrail, not shackles. When we say guardrail in time, I'm going to say kalena kul giዜ ታያለው ዝኽልክል ከይጸድፍ ዝኽልክለና መንገድ ነው። And shackles means what? ማሰር what? Discipline misconception. Usually most people they think when ስድራና እዛ አይትቆረ ሁሉና ከሎ እንታን አድርገው shackles good is this guardrail ሕግ አምላክ ካብ ክፉእ ነገር ክልክለና ካብቲ ዝመጽእ ዋይ ዘበር ሳዕቤን ካብኡ ክልክለና ይዳበር ንኸኣስረና ኣይኮነን። እዚ ከዓ እንተፈሊጥና ኣብዚ ንርአየ ሰለስተ misconception ዘይምርዳእ viewing discipline purely as punishment for the past failure or meaning of control, while Christian truth is what? Discipline is proactive guidance that prepares us for future challenges. Comes what hadar እንታይ ገበር ቅድሚ ኣብ ኩናት ምኻዱ ይዳለወ ኣብ ኩናት ምስ ከደ ሕጂ እንታይ ንቀትል ጥራሕ ድዩ ነፍሲ ንኸድሕካ ከመይ ገይሩ ክከላኸል ከም ዘለዎ ከዓ ይፈልጥ ማለት እዩ። How many know most basketball players or soccer players of ዓለም ፍሉጣት? Who do we say? Let's name somebody. Ronaldo? Messi? What about basketball? Those who we named them and they came accidentally, they train hours and hours and hours, days and days running after the ball, right? A simple round ball, right? But at the end, the whole world is watching them. How did they get to that position? By training and discipline. They build character. Even though some are gifted, their gift without training, it doesn't mean anything. So many gifted players came, without discipline, they lost their fortune and their talent. So we can never always be a Christian. Is also we can connect to this life issues. Protection. It acts as a shield against the chaos of uncontrolled passion and bad habits. Being a Christian would help us by disciplining from all these things. There you go again. If you're an Orthodox, if you're a Christian Orthodox, you should know the church fathers say. Who did I quote in again? Who's the name? Famous name. You cannot preach without his name. Who's this person? I want you to know him. If you never know him, you need to know him now. Who's it? Son, Saint John Chrysostom. Johannes Afwerki. Why do we call him that? Because everything that came from his preaching and teaching is like gold. They call him gold mouse, Afwerki. St. John Chrysostom compared our senses, eyes, ears, tongues, to the gate of the city. If the gates are left unguarded, what happened? The city is easily corrupted by thieves and enemies. Unlike today's cities in those days, they used to have walls. And those walls were guarded. And not guarded means you asking for trouble. So the same thing. Our bodies also have senses. Those senses have to be guarded. By what? By God's ways. Discipline is a watchman at the gate, ensuring that only what is noble and true enters our hearts. Our ears should listen to godly, our eyes should look to godly. All these things should be
Because if you give room to temptation, that means you're going to be sorry for the rest of your life. Discipline is not a form of punishment, but a guard for freedom. Discipline is not, let's read it again. What it says? So when we get disciplined, let's not consider that's punishment for us. What is it? A guard for rain. A fire is good when? What is this fireplace, right? A fire is good when? What is the fireplace, right? What is out of the fireplace, what happened? Destruction, burn everywhere, is no. A water is good when it's in a bucket or in a river bank. When the river comes fully, what becomes? Flood, right? It destroys. Our nature is the same thing. Unless it's guarded by the way of godly ways, means we're looking for destruction. Our compulsive nature should be always guarded by godly ways. So guardrails are very important. Think about guardrail on Winding Mountain Road. I drove a couple of days, day for yesterday, some places in these mountains. It's a lot of winding, but at the same time, there are places that you don't have guardrail. If anything is slow, if anything hits you or you go out, what happens? There's a cliff under, right? And that means you have a problem. But most of the time, what do they have to protect you? Guardrails. Why? Protection. Accidents can happen. So as protection, life is also like that. Without the guardrail, you would have to drive incredibly slow and paralyzed by fear. You always go look down and you see problem happen, right? So that's what we need. When you have guardrail, you have something you can ride. With the guardrail, you can drive with confidence. Same thing life. When you have life with discipline, you will have a better future. Okay, we often confuse license, the ability to do whatever we want, whenever we want. We say it's freedom. I do what I want to do. I sleep what I do. I talk like I want to. All these things will eventually will happen. What? We will pay the price. Luckily, I've been teaching kids by God's grace for almost 27 years, maybe longer than that in different ways. I can see the travel from some kids at the early stage. How? We all know. The kids that they want to do anything they want to do, they are compulsive, uncontrollable. What are they waiting for them? A better future? When you tell them you're doing wrong and they listen, those kids their future is better. I know one kid, I remember, he gave me trouble. One day I took him and I saw him and I told him, what do you expect by this behavior, your future? He realized it's not good. Years down, he came to me, he graduated, he got good jobs, he got good life. He said, if you have not told me that, I wouldn't be in this position. Glory be to God. When we tell you, when you're adults tell you don't do, means this, look out for your future. If you are compulsive, means you look for trouble. So let's remember, do what I want to do, as I want to do, looking for what? For trouble. It's not freedom. Because at the end, you pay the price. If you have the freedom to eat junk food, what happened? Your health suffered, right? It's sweet.
It tastes good, right? But what's the price? Your health. If you have the freedom to spend money recklessly, I got paid, I want to go to the store, what happened? Broke. One day I was a cashier at the gas station. This kid, he spent money. Then he said, what can I get with this? When I gave him change, he consistently asked me, what can I get with this? I said, young boy, why are you consistently paying? You got what you want, keep the change. Next time, get what you want. This boy, he was so mad with me, he told his father. His father came running at me. He said, why do you tell my son to do this, And he started yelling at me. I said, hold on. That's your son, biologically, but also is my son. When he doesn't learn how to spend money at a young age, what do you expect him to be? Oh, I'm sorry, I didn't expect, I thought you told him to get out of the store. That's what I didn't realize. But anyway, the father understood. And then from that on, the father gave me the go ahead, what have you. That's كمزي نحن مزحت جدا قبل ودينا مساعن كله ولا ناخذ مساعن كله أم عندنا خم فوضى كل ولا دي خاي أم زكر انتاي نمنتاي ودي بيت مرتدات حج مزحت جدا سافر زقبران تاني انت مبهر مساعن تدري ولا دقل عيد مساعن قرا ما يشرش من صفره تولاد تولاد خا مالتي سلازي freedom of spending money. You can spend your money now, but save money. For your information, anybody knows compound interest? How many of you know compound interest? At the young age, the youngsters. If you don't know, ask. Ask your parent or somebody. What does it mean compound interest is? Your money grows, just like tree grows, right? You ever heard say money doesn't grow on a tree? Huh? Money grows on compound interest. Okay? So be savers, not spenders. As the saying goes, if you don't choose your shackles, they will. What does it say? If you don't know your ways, how to guard yourself, means at the end, what is shackles in America, especially for young black youth? What's the shackles? Not only social media, but what about prisons? Are full of? Huh? Am I right? So you do small wrong, especially when you color, they don't give you mercy. So walk the walk the right way. Do whatever you want to. Short term makes you a slave of your impulses. Discipline steps into protection from your own worst instincts. So we have to guard from our instincts. True freedom is the ability to choose what is best, not just what is. Hello, let me hear you. Choose what was best, not what's easier. So, a pianist, people that play piano, did they become expert right away? I tried and I failed. I remember they gave me a chance to play. Instead, I chose to play ping pong. Because after so many tries, so many keyboards, you're intimidated by the keyboard. But if you keep practicing, what happens? You become better, right? Over time. Everything works with time and discipline. Okay? Sometimes we think things easy way, but nothing is easy. With discipline is possible. Okay, let's look at this graph. Can you see it? You go to the beginner, and if you have discipline, what happens? It goes up. And so true mastery comes from discipline.
in Hebrew 12:11 tells us, no discipline seems pleasant at the time, right? It's a lot of pain you have to go. But later on produces a harvest of righteousness. So discipline is our way, but we know what we're going to be. And the true disciplined person is a Christian. Undisciplined person is not Christian. So don't say I'm Christian. True mastery. The path to freedom, right? Freedom is not ability to do whatever you want, right? It's the power to do what you ought to. Without God-raised Christian discipline, we become slaves to our own shifted emotions, impulsive desire. With it, we are free to run the race God set before us. Okay, this is very important that we need to understand. If you have a chance, I don't know if the book is around anymore. It's called Practical Spirituality, according to the Desert Fathers. How many know what desert means? What is a desert? Huh? A place? A dry place with less water, right? Okay. Who are the desert fathers? Huh? I want to hear from the youth. Who are the desert fathers? Bahtawiyan, okay? Okay, if you don't know, I want you to know those people. The monks. The first monk was who? Saint Anthony the Great. He was the desert father. Okay, he went to the desert. He left the city, the good living and everything. Then he went to the desert. They called the desert fathers. Midrabada. Imitating the saints. We should imitate, just like we say when I ask you, basketball players, soccer players, you name them, right? How many of you can name saints that you can associate? Nada, right? From here on, you need to know the saints. Pick one saint and imitate. How did he live in a desert or in a mountain or whatever you name it? There's a Eritrean, not too long ago, I think he passed away in 1970s. His name is Abona Gabriel Christos. They call him, and if you see in YouTube, it's called Abdel Masih al-Habashi. He was one of the desert fathers. He lived in the Egyptian desert. But to make long story short, this is the book that Father Athanasius Skandar presents spiritual of the desert fathers, not at the past, like the past a long time ago, but contemporary, how we can associate with today's life of the youth. So this is a very good book. He got a lot of quotes, he got a lot of sayings from the desert fathers, and hopefully one day you get a chance to read it. But to give you an idea from that book. What is the discipline of the mind? The desert fathers mastered this thing. They train themselves, focus on the true wisdom and positive while filtering the negative, destructive, and mental habits. All these things, they train their minds to focus on what? While they are on earth, to think about heaven. Recently, Mamru Tokul was telling us about what? Were you here when he was teaching us? What are the things that distracted us today? The social media, right? The Desert Fathers doesn't have anything. One of those stories I heard from Bishop Yusuf, Abu Abdel Masih, where he said the saint, the Eritrean saint, when Pope Shenouda had the cellular phone, Abu Abdel Masih, he told
the cellular phone. He said, who are you talking? He said, this is called communication. Oh, no. I don't want nothing to do. Devil is coming through this. They prophesied long time ago. Devil is coming to the world through this. This is 50 years ago? At the early stage of the cellular phone. أقدمهم بزعما cellular phone سيتأناو من قد ما أخمس كم بحر أبونا ودوس أبونا قبل خريستوس نجيلهم مالتي قبل صادق يوم قد قبل بوشين دا قبل خريستوس كم بتسترقوا مالتي هجي أزي train our mind to be disciplined. The next one is to discipline the will. Strengthen internal resolve of self-control to choose duty and moral action over impulsive laziness and short-term desires. Your will have always to be focusing on godly things. Discipline of the senses. Regulating physical senses, sight, sound, taste, touch, smell to prevent overindulgence, sensory overload. Discipline of the memory and imagination. This is very important. Usually people want put something in their mind that disturbs them. Guard the inner life, dwelling on wholesome, constructive memory. Don't think about the past. Don't have a life of regret. Most youth have this problem. When you have things that regrets, what do you have to do? Confess. Come to them and ask them to pray for you. I've done this and that, but don't regret. Because you consistently regret, that means what? You will have a mental problem, depression, and then you alienate. You think that Satan ties like a Nahas phone, yes, high or Hidam always discipline the memory and imagination, something that we're supposed to discipline ourselves. Presumptuous sins, wrongful action committed deliberately or willfully. كل جزء هذا اللي كلنا نتعلم نبل. فلتنا لنا كيف فلتنا جزء قبلنا يقرب لنا. سلزي التي حكيتنا حتى قلنا خبوخان كل فلتنا لنا. When somebody can press 500 pounds, 500 is heavy, right? What is 1 pound to that person? Lifted 1 pound. Nothing, right? When God can wash the whole world's sin, what is 1% sin to him? Nothing, right? He can carry the whole world's burden. He told us, come to me and I will give you rest. So we should believe in that, not doubt it. The pursuit of virtue. You know what that virtue means? It's good habit, right? Excellent and noble character traits. Meekness. This is very important that we don't see it in this world anymore. Unless you're the true Christian. What does it mean? When Jesus was at the cross, he told what? Forgive them. Can Jesus wipe all those soldiers? Can Jesus have done everything that possible for him to avenge himself? He could have done everything, right? But what did he say? Forgive them for they don't know. When you have strength, gentleness, but you look at others with mercy. That's what meekness is. You can do things, you can punch that person, you can fight him, you can do everything, but you refuse not to. So you resist the anger, arrogance, or power. Comes in Dr. Zulena Neverentine. Helka? Selari what? This is a Konelizate of Samanelka. Meek to Hekagin. It is the most meekest person in the Bible is who?
Now the one meekest person in the Bible is who? Was who? Huh? Beside, not beside Christ, the second. You have John, but Moses was the one. Moses was the one is known for his meekness, because when they were doing wrong against him, like Aaron and his sister Mary, he always looked out for them. Chastity, this is very important for the youth. Purity of mind, heart and body. Maintain always your purity. Don't defile it with unnecessary things. Discriminate. The capacity to judge wisely, distinguishing between right and wrong, and make sound decision. This is all in the books. Okay, the fruit of the discipline is what? Now we come, after we have discipline, we'll have these fruits. We'll have pure heart. What does the Bible say? The people, those who have pure hearts will see what? They will see the kingdom of God, right? Train our desire to align with God. Then, clarity of mind, because your discipline means you have clear path, right? Spiritual strength, building the endurance needed to stand firm our faith under pressure. When everything is good, when everything is normal, it's okay. When you get tested, when the pressure is of the world is heavy. So if you have a spiritual strength, then you will stand those tests. Stewardship, using our time, energy, and talent according to the higher purpose. Those are the fruits. The fruits of the two paths. The two paths, do you remember what are they? The wide and the narrow, right? Two paths, let's compare them. Let's say, this one is, the first one is untrained path, and the other one is disciplined. No, unrestrained. Emotions, they are controlled by mood swing, but the disciplined one, what happens? Steers by spiritual wisdom. Character, fragile and inconsistent, resilient and steady on the other side. Purpose, aimless pursuit of pleasure. Intentional pursuit of holiness. Freedom. That's what we say, right? Slavish to impulses, empowered by true choice and godliness. Okay, live in the design. Embracing God's rails for life purpose. Okay, this final. He who loves discipline. Let me see if the youth say it. Let's read it all together. Proverbs 12. Who's this person that wrote Proverbs? Who? I want to hear from the youth. Who? I didn't hear you. You raise your hand. Solomon. Great. What do we know about Solomon? He chose wisdom, right? He was the wisest person. So when he tells us something, should we listen to the wisest person? Who he loves discipline, loves knowledge. Very important. What God lays is in your life currently feeling you restricted? What is in your life that you think is holding you from freedom? What? I don't expect you to tell me, but you know in your inner telling you something, right? My mom doesn't let me do this, my dad doesn't let me do that, right? A lot of things that you say is restricted, but it's a guardrail, okay?
how can you view them as protected for your future freedom? So how do you see those? If your mom tells you, keep your cell phone and read your book, is that a guardrail? How can that help you in the future? Huh? Okay, if a mom tells you pray, is that a guardrail? If your mom or dad tells you read Bible, is that a guardrail? But how does that help you? You think it's a guardrail, but how does it help you, right? Let's think about that. Let's reflect on that. May the Lord grant us the spirit of self-discipline. Glory to the Father, the Son, and the Holy Spirit, one God, amen. If you have any questions, I will ask. شامي سنيهم آمين سمت كل زغل سم እግዚአብሔር አምላክና ዘወረስ ተመስገነን ይሁን في الله زمن سيات if you have any question you can ask Diakon Sahaye. I think they're all smart, they got it, right? You guys rock. You're the best. Okay. Yeah. قدامنا تقلينا دياكون صحيح كم سندرا بيت كما ولدي أمور قد قادر يقول كلام شكل قرب من هكذا ما سينا تعرف لا يسمع ما سينا نبغى تغامر. Do you understand what he's asking? Interpretation? Can somebody interpret for the families? For the kids? No, I'm just, I'm wake up, come around me. Do you get the question? The Hambala English. Okay, what I asked Brother Deacon is where is the parent, where does it go between the guardian and the shackle? When do we actually from being guardian or guardian putting the guardian to be punished? So you guys don't see it as a punishment. Where does it go? What is the right diagram? Asking. Okay. كم تفضلوا لومي أبزي زلنا معرفة هاجر ما ساعتي بتشبتي تفضلوا بحرمات وقلنا خبز هاجر ما زنبري يلا أنت هاد كتر دوم زلنا صعبين حيجي بيت الخريستيان مهاد مسألة مسحات من بابا كذا بالسوشيال ميديا كم تعرف هلا والعاب بالرسوم وربط بالحساب البار بلش تاريخايو نعم ناس مسألة تسأل قبلنا بربع قدم سنتين ذكرنا مسحات تخوضون كله نهبوا من الراب حيجي كوفي يوم أبتابوتا بصوم كهو كتبلا لك وين كتريو مالك مالتي حيجي تمسحات يبرو مسبرو جلوس لي زعما زعما مسحات ياخذ لهم كلها أنت بس صعبين الرأي كانوا مالتي كل جزيها خمسي يخوم تدخلكم بمسحة جزيه أبسع الهندسي عامي حرماس حد قل عايل يزوجة نت حرماس بحيل من برتاع تقول عقل كم تلا يزوج خمسة يزوج هو يلمدو حجي بنشتي يلمدو بقبي هو وحتى نقدر ممكن أبردو حجي إتا جيجا مخانا يخفلت أي جنبر حجي إحنا خلاص داينا هنزلنا ندكنا إتقال تغير تنهال أبز خمس حكاي إذا أزجب رازنا هو نتربها يلقى خطر الدوم كلها إذا قال تغير هو شكل زخوكن زبون خاكبر أنا ولادي خا أتسمعني خا خمسين بلو كل جزية إحنا تاينا نقبل خمسين بحيل نتريو أكتب عندنا زعابينا خمسين تس خمسين خم خمسين خل فلت علينا سلسلة أمير بارت الدور أي أسكي وزي كونه أبتل
let's do this in consequences. 1 plus 1 is 2. እዚያ ተገርካ እዚያ ሳዕቤና አላታ እንጂ በብዛት ጊዜ ባዝበርኩ ወስን የነገሪው መንስያት if you don't behave here, if you don't tolerate what is here, if you cannot sit and for certain hours, at the end, something is waiting out there for you. So it's a choice you have to make. Give them choice, malati. Because it's sabina to telegir kayo, guard rail hole. Now, I'm going to some photo. Zom dekara debate na magbar photo. And the debate no so magbar ka sa boy. And you so نعملت انتاجها زجاج هذا هو زياد بمساحتك زي خميس الأول كم تقرأ كم تقرأ زي كل السبعة حجز زجاج هذا هلاو الصغار خطرته بدخل ناتك حلاف النتي مالتي at the same time زي تخلات خويكها نابمك خل كيدا لك ناقشي وين أكلت كذا بخمس غير كاتجار غير كتبرو بربع عالم بمسح نجارات يوم زفتنو سلزتي channel هناك كخمسي ماي ناب مسمع غير كان أبتلاي كاتوسو دكها هو غير كان أبتي دلول مقدها تريو مالك مالتيو كل جزء دك سبات غير روبات سلزي كونو كم program تبغى باي كونو غير تتغدريو نجاراسي بتكبر بتمرتين كتبصقات خليها عابي شكر زلو أبزي حملة السبنا من إنتاج بتوقعوا كدمنا حالي فوق صار التي خدتاتي للدو أبزي خبابيهم زلو ما مسحت خراب والبوتي حيز مسيو مرت مرت حيز المسا مسحي كنا سلازم أنت قدر عباد خريستيان أبزي مسا منياتو أبزي زلو مهارات هذونا نابوكا كنحفري ولا نابو بس ناخذ مالسي ودي كم زي تردأنا كم زي بلاقو إذا حتى زي أسكام عامين إلى عن خوينا إلها إحناها نتاهم كبرال لنا مالتي نتنقل أسكام أنا نعانا تبهرنا سيدك أنا خدمرال لنا ناتن روم كزي أي فلتني من بعد أنا فلتني مو نابو بيكش اسمها تلاك وستكاش زي أما بالك حتى أتقد جاسك من قد يا مالك تيكي It's going to be an English, just heads up. You gave the example of athletes, how they discipline themselves because they to receive the awards that they have. I believe a lot of our churches and a lot of our people, we understand service to an extent. Do you have any guidance for those of us working with kids, how to grow in the love of God? And I ask this because I believe we will discipline ourselves, we will train ourselves on the things we love. You know, if we love a sport, we'll train for a sport. If we love TikTok, we'll discipline ourselves on TikTok. But how
awareness do you have for growing in our love of God, and that way that the love of God will then lead to the discipline? Yeah, yesterday we had, I don't know, unfortunately you were here. The first lesson was that, how to prepare a servant. So God will go through that, but in the future in our church, we'll do that. And I want to pass to all the church, because he's right. We have to discipline our service. We have to train the servants, because the servants are the ones they produce. One of the posts we say, pray for the harvest, the laborers for the harvest. So that's what we're going to do. Hopefully, there was a lesson about that, how to discipline and prepare for the servants. So hopefully we'll do it in the future. Does that answer it? Yeah, because it's a long term. We go discipline, like you said, it's a lesson by itself. God doesn't call the qualified, but He qualifies the call. Understand that? So when He calls you, and you answer that call, God qualifies you. So እግዚአብሔር ክትዋሕና ከሎን አገልግሎት ነቲ ብቑዕ ዝብል ኣይፅዋሕን እዩ ነቲ ዝፀውዖ ግን ብቑዕ ገብሮ ስለዚ ኣነ ኣለኹ ጥራሕ መባል ይኹን እዞም ደቅና ከዓ ሂዱት ለብሸት ይብል right? So when He calls you, when you are called for service, He will qualify you. So He's the one who's going to teach you. You have to pray about it. Everything that we have to do, we have to pray about it. I hope that helps a little bit. Yeah, go ahead. ብዛዕባ እንታይ ዝደረፅ አገልግሎት ነው። ናይ ግሎት ኣይኮነን እቲ ናይ ንሓደ ነገር ክትገብሮ ተኾንካሲ ነቲ ዝፈትሐ እዩ you do what you desire, what you like, you become good at it Yeah. because you like it. I'm going to talk about that one in some minutes. I like to go to the bottom of it. This way from. You have any question? መዘምራን እንዳሉ ኤርትራ ሒሳብ ሽዑ መዘምራን እንዳሉ መዘምራን መዝሙር ሀሳባት ብናሕ ዝርመቸስያን ወለቲ ኣብ ስለጅ ካህናትን እያ ትብል ዘላስ ናይ ብሓቂ ምክንያቱ እቲ ንሕናስ ከም ዝበልክዎ መብዛሕትናሲ ኣብ ስደት ጉልበትና ኢና ሒዝና መፂና እቲ ፍልጠት እቲ ትምህርቲስ ኣብ ውሕዳት ክህሉ ክእል ክኸውን እዩ ግን ኣብ መብዛሕትኡ ርኢና እንተኮይና በብመንገዱ በምዝተዓሞ ዝመፀይ ማለት ሃይስኩል ዘይወድአ ኮሌጅ ዘይወድአ ከዚታት ሕጂ
ዘጓልፎ ሽግራት ብዙሕ ከም ዘሎ ክርዳእና ነው እቲ ግደ ቤተክርስትያን ሕጂ ኣብ ስደት መጀመርያ ወለዶ ኢና ዘለና ቀስ ብቀስ ግን ክዓቢ ዘለዎ ነገራት እዩ እንተዳቶም ስድራ ቤት ኣገልገልቲ እውን train the parents to be a good parents. Train the parents to be supportive parents for their servants. እዚ ሁሉ መስለኒ ናይ ቤተክርስትያን ሓላፍነት እዩ ኣምላኽ ሓግዘና በዓለም ኣብዚ ልኹም ቅድሜና ቦና ጸሎት ቤተስ ክንኩልና ተሓጋገዝ ኣለና ቶም ስድራ ቤትካ ኣብ ዝለዓለ ደረጃ ንክወስዶ ቤተክርስትያን ሁሉ ያ ሓላፍነት ዘለዋ ስለዚ ወለዱ እና ማሃረት ነቶም ቆልዑ ኣብ ዝለዓለ ደረጃ ክወስዶ ሓላፍነት ናይ accepted challenge is accepted درجاتنا ترى زيادة طبعا شيء استيعاب ها هو
እግዚአብሔር ይመስገን። መዘምራን እግዚአብሔር ዝማሬ መላእክት ይስማዕና አምላኽ ዘመናዊ ይባረክ። ራይ ካብ ዝወፃል ብፁዕ አቡና አቡነ ሽኖዳ ቃለ ምዕዳን ወይ ትምህርቲ ክህቡና እዮም። ናብ ብፁዕ አቡና Islam
ስለዚህ ኣብዚ ዘብፃሕናኒ እታ ህዝቢ ኤርትራ መፅሓፍ ገረበልካ ህዝቢ ኤርትራ ንምሃልካ ፊሽ ተክልባልኩም ተስበልኩም ክዲኻ ምኳነ እግዚአብሔር መውፃሲ ጠብ ኣይኮነ ስለዚ አብርሃም ሲል ስላሴ አሰሸመንተ ወዘተት ኮርስ አብርሃም ሀፈበዚ ሓንቲ ቃል ተተለወ መጀመሪያ አብርሃም ስላሴ ነብርሃም ኩሉ የወረዱ አብርሃም ኣብቲ ፀሙን ባል ኣብቲ ንክውን ረክቦ ነይሩ ተዋንዳቶም ቆሙና መን ይወሰድካ ወደ ዓመት ይሆን ወዲ ረዳሚ ወይ ሰዓተኛ ኣይወሰድካ ኣላ ካብ ኣትሓንካ ቃላት አብርሃም ትኮኑ ሽዱሽተ ወለድ ነይሮም ዘይወረ ኮይኑ አብርሃም ሽዱሽተ ወለድ ነይሮም ካብ ኬጥራ ካብ ኣጋር ተወልዶ እዮም ዘይወረ ኮይኑ ኣብኡ ሰፈር ግን እንታይ ነው ሰለስተ መዓልቲ እንጀራ ብለጋሻ ይበልዕ ዝነበረ አብርሃም ግን ያደረስ ሓሳት መስቀል የአብርሃም ከዓ ተስፋ ናይ ስላሴ ኣሸነፍ ትገልጽ ወልዱ ግን አብርሃም እንታይ ነው ኣጋእዝተ እንተጣፍቃትኩም ኮይኑ ተቀልላኩም ኮይኑ እንተዳ ዓይነት ሕድኩም ኩዚ ልብኩም ዝክፍለሉ ማይ ሰኮልኩም ንሽቲ ቆሽ ትፈል ይዲቶም ዘገዛስ ታላኩም ኣይትፈትዎም ዋና ለውጦም ግን ምንድን ንሰራ ተኸዳሚት በተሳተኛ ኣብቲ ገዛ ኮይና ተሸግራ ነይራን እስና ተወለድ ኣለኪ ኣነ መዝሃብ ለዝብረት ናሻብረት ተኽብራ ዝብረት ተስፋ ዝብረት ንዓ ተስፋ ኣመራርቲ ተዋና ሳራ ኩሉ ይመፅእ ግን እትዋና ብለ ዝብል ንዓኸ ብስሩ ንዓኻ ነህነትን ናፅነት ኣክተወልኩ ኩላ ወራሲ ኢኹም ተምፅእ ከነምፅ ተምፅእ ገዛይ ከበረኩማ ኣይፈልኩን ነዛ ገዛይ ከኣቶማ ምፁ ነዚኣ ከኣቶም ስ ኣፅሉ ንሽተይ ደቅፉ እዮም ስለ ስራ ሓረናይ ይለምኣኒ ናይ ሰብ ደናይ ናይ ሰብ ቃልናጊ ናይ ሰብ ቃል ደምስተፈጡ ሓረናይ መፅእ ሞ ተስፋ ስለዝበሎ አብርሃም ፅሉካ ገይሩ ውፅ ኣይዎ እንታታውስ ሓሪቦ ማሪቦ ወክክትከበር ኩሉ ሓሪቦ ሓሪባ ኮሉ ኣይትፈፅምን እዩ እስካዕ ትሕዝ ኢልኩም ኣይትፈፅም መከራ ሓለፍካ ሰቃይካ ሓለፍካ ፅሜትካ ሓለፍካ ፀምቅ ሓለፍካ ወይ ከዓ ችግር ሓለፍካ ተኸረ የለ ምነ ወላ ዓለም ሆን ወላ መንፈስ ቅዱስ ወላ ምንም ሆን እዞም ባህታውያን ፃድቃን ዝበሃሉ ዮም ኮሳ መከራ ሓልፎም ፃድቃን ዝበሃሉ እንጀራ እውን ደኺምካ ወፂእካ ሂዝካ እንተኾነልካ ተፈልካ ካዕሱ ኢኻ ትብል ኣብ ኩነት ፀግብ ስለየለ ኩሉ ሻዕ ኣለ በመከራ ብስቃይ ወላ ተመፅእ ተምሕርካ መቐበል ኣብቕካ ገትገልፅ ይበሃል ኣይኮኑ ዝመጥኡ በርዚ ተኮኑ ተገበረ ኣይኮኑ ተገበረ ማለት እዩ እቶም ተገዛእያ ድማ ትገዛእካ ከተፈለጠ ምስ ተኮኑ ናይ ገደስ ኤርካ ገዛ ኮይኑ ከፊ ምህሪስካ ደኺምካ ክትበልዕ ስለዘካ ክትፈልጥ ኮንካ መፅሓፍቲ ቆወጥ ይኮኑ ገንጣይ መፅሓፍቲ ይባርሱ ኮኑ ወግን መፅሓፍ ገንጣይ መፅሓፍ ተመልካቲ መፅሓፍ ከተመራመረ መፅሓፍ ኣነ ኣባብ ኮነ ይሆን ትብል ካብ ፀብትል መፅእ ኣይኮኑ ብጣዕሚ መፅእ የለን ከመይ ዝኮይኑ ግን ኣብ ኩሉ ትምህርቲ ተፀና መፅእ ኣይኮኑ መን ትገልፀሉ ኩሉ ደኺምካን ዝኤርካን ክትበልዕ ክንተልካ አብርሃም ካኒ ካብቲ ቁር ወፅኡ ኣብዚ ንብዳ ከነዓንካ ትኾኑ ወፃእ አብርሃም እንካራ ምገናኹ ወብኣ ሃገር ከነዓ ይገናኹ እግዚአብሔር ኩንተሉ ከነዚ ምስ ተምሃኣት ከነዓ እስራኤል ኣቲ ኮነ እስራኤል ኢራቅ ኣዶ ኣበፃሕ ምንሆኑ ኣቲ ግን ኣምላክ ከረክኾኑ ምንኸውፃካ ኣምላክ ስመይ ዝኽእል ኣንቲ ዲያቆኑ ዛሕወ ዝብል ትዝብ ኩሉ ነቲ ዝዕግበካ ዝፈጠረካ ስለሆን ናቱ ሰባት ምን ኣብ ቁንዚያ ፀንሕ እግዚኣብሔር ኣብ ቁንዲ ፀንሕ ሓቂት ንእግዚኣብሔርካ ክተስእ መን እዩ ኣይኮኑ አብርሃም ዝፈስ ግን እዚ ፍጻሜ ግን ምዕራፍ 33 ቁፅሪ 30 ካብ ናግናስ ያዕቆብ ኣብ ሉዛ ከይትከሎኒ ሶርያ ከይትከሎ ይኩን ትምሶሴት እግዚኣብሔር ምስ አብርሃም ምስ ይስሐቅ ክጣርስ ሓደት መፅሓፍ ኣከዱ
ከምቲ ኣብ ሃምቲ ክሉ ኮሎ ካባላ ካነ ገዛ ካባላ ካነ ኣይትኸይድ ሃደሩ እሳ ያዕቆብ እዲሞዩ ሳሳይ ትወልዲ እሳ እንታይ ነው ካባላ ከስ አይተጠከረ ነው አከይ ነው ያዕቆብ እግዚአብሔር ካባላ ከስ አይተጠከረ ነው ነፍስ ወከብ ገዛ ኣብ ቤተክርስቲያን ደማሪ መሰለነ አንድ ማርያም ካባላ ከና ይወጽና ማለት ንብል ነው ነፍስ ከብስ ነው ሆስፒታል ጸልዩ ሰው እንታይ ነው አንተ ትመርግን ወተዘማው ሰሚዕ ነው በስ ባይሆን በስ ሐፈስ አይከይድ ነው ነፍስ ወከብ በስ ሐፈን አይላ አይመና ማለት ስለዚህ ወራታ ቢ ሓደ ባንዳ ትኛል ባንዳ እንታይ ነው አውጥተዋል ባንዳ ተላላ ባንዳ ባንዳ እንታይ ጎድኛ ባሽኔ ባሽኔ አመሰለስ ፍጡር እንታይ ይባላል ወጣት ተልካሴ አመሰለስ ፍጡር እንታይ ይባላል እሱ ሲተሪ አተም ወጥ መጽሐፍ እንታይ ነው አማን ያለ ሱተኛ ምን ዱማ ስብከት ማለት ናቲ መልክ ማለት ካድር ማለት ካድር እናሰብሉ ናቲ ፖለቲካ ማለት ናቲ ዓለማ ሃይሽ ናቲ ማና خالص ናቲ ተታይሽ ናቲ ሳህል ግን አሁን ግን ማለት ከሰይ ስብከት ፖለቲካ ሐዘን ትምህርት ግን ታሪክ ውስጡ መንፈሳዊ ጾም ስለ ምህረትን ስለ ስርየትን ስለ ህገትን ስለ መንግስት ሰማያትን ስለ በርካታ ትምህርት ስብከት ምንም እንተማሪ ፓርቲ ማለት ትምህርት ግን ነፍስሃት ሀንዘ እንቴ ተፈቅዳን ቀረብቶች ማለት አስተምተራት ያፈቆለ ወስበይኑ መጽሐፍ ወይኑ ዘነብ ነው ታይወለ ህይወት ይሃንዝ ነው ወሰን ህዝብ እንደራሪ ህዝብ ይሃንዝ ህዝብ ወገኑ ማሰፈ ማከም ደሎ ፎቅም ደሎ ጽፈም ደሎ ኃጢአትም ደሎ የዳሁም ደሎ ከክፍአትም ደሎ መስጊድ ይሆናል ስለዚህ ኩሉ ሸጣን ወቲ ፈታሽ መጽሐፍቲ ጽድቅን ኃጢአት ፈለግ ተኸል ስብከት ግን አተሩ አዳራሽ ሲ ወይ አዋሽንግተን አሪል በይን ትምህርቶች አሉ ኔሽን ሰነስተምር ሲያመጡሽ
أفضل سبعة عشان فريم أبدأ بس تمثيل لنا لنا مخرنا لنا تكسر لنا وكان ما فسرت مثل كنت بس ما عشان تقولنا يعني بس كي بس أنا خالد أكون سلوك كده ولا ما بس سامع كلامي أبدأ نجح انتهى أبدأ تمثل ما درسي تمثل أمبارح سكة تكون أحب أقول لكم سكة تمثل نكون سكة أبدأ سكة مش كل شيء نفسي مش بالبلد بالبلد وأمسكوا حديث من البلد أقول بالبلد صار حديث من البلد ليش مسي بس بس فعلا يجي شمسي بس ما شمسي مش بس وتمسي عاصم لا قدرت كيف الفرق بس فتش الله أنا كاين كاين معنا كان سألت أكاني أهل أكاني كاين أنا كان حاجة في أمثيله لما كبدي شو هو بينما هو كل واحد كله أكيد حاجة زيه من نأتي نزعل الأمن الأمن نزعل الأمن سأل كنت بفكر سأل كنت بفكر سأل نفسك سأل نفسي سأل ما كل حد عليه كمان سأل سيدنا فمن سأل نفسك هل كنت لازم أمر على درجتي تزعل الأمن إيه ما تزعل سبحانه سيدي أنا عندي أبينا تلدينا أتكسرنا هنا بمعنى أن في مكان نوصل إلا كلام هل أيضا أنت ذكر ربنا سوى النساء صلى الله عليه وسلم هل كان هل يتابع نفسه ثم أنا سمي قربوي يقول يعني إنجليزي يعني أظن مليون مرة ما يتكلم كلهم زوجنا أقول يقول هذا ثم أنا مسافر لهم كل شيء قصة مسلمي مليون مرة أي من أساس كل شيء قصة سبوني تعمل مواطن ورن سليسن سلن الأمن زمان بزمان أبزين قدام كلهم أبصر منوي تهنا أكثر أساس السلام تهنا أبدي وكلام كلام مساعدتهم في الهنا تخيل أبي ولدن مش ويفعني أحيانا تصور سبوني أنا أدري تعمل لكن مستقبلهم كما بوم كما أبدأ كما علمنا كم سبيل ديكونه كما معهم حصلهم دليلهم كفتهم هفنا سمعنا ما أعرف نفسهم بطن عادي ترجمنا تمهاخر تمهاخر تمقلنا حتى ما قدي يا من سمعي وطن دلوسي تام قدي تمهاخر كتشوفنا نكاح تمهاخر تمقلنا تحكي وطن أبو ساس ولا نكاح تسمع بعد وفتهم وليس تسمع على عصر التحدث كله كم حد يجلس نو نرد ونك أول يقولون مثلا كله أم فلا اليوم أم قلنا أم قلنا دكتور برهان الخط وقال من أم قتل أم قتل لا يمكن نحن طيب تجرينيا أم قلنا نيا نحن طيب لسه أنا بمعنى يعني بإنجليش language دي بتكلم language لغة دي معنى أنت بها زي ما تقول بيجيش هنا بدأ يقول هاوس بس أنا بدأ يقول هاوس أنا عارف صوت النمط
እግዚአብሔር አምላክና ስሙ የተመሰገነ ይሁን። ብፁዕ አቡነ ቃለ ሕይወት ይስማዕና ብዙሕ ተማሂርና ክከውን ተስፋ ገርኩ ብፍላይ ኣዛና ቋንቋ ስጋዊ ስምዒትን ሓንቲ መዝሙር ዘይዝምር ንመጎይታ ሓሳብ ደቂ ኢየሱስ ዳለው ሓንቲ መዝሙር
ምራይ እጅኻ ወይ ቀሺ እግዚአብሔር መንፈስ ቅዱስ ክምህርናዩ ቀሺ እግዚአብሔር ሰላም በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ለጊመን ሁላችሁም ለእግዚአብሔር ቤተሰብ ሰላም ለኩም ከመይ ኣለኹም ሓሊና ደቀስና እንደበልና ሰሓጅን ዝኩሉ መፂና ክንድቅስ ፅቡቅ ኣይኮነን። ሃራ እግዚአብሔር ይመስገን ምእንቲ እቲ ዝኸፈልና ሉሲ ክሳራ ኮይኑ ከይስማዓኩም ኢለ ዝብሎ ዘለኹ ንቕሕ ኢልና እግዚአብሔር ይመስገን ናብቲ ኣምላኽ ሕጂ ድማ ዝብለና ክነቕልብ እግዚአብሔር ይደግፈና እምበር ሎ መዓልቲ ምሳኹም ሓቢረ በዚ ርእስቲ እዚ ክዛረቦ ሓሲበ ዘለኹ በቲ ዝተዋሃበኒ ኣርእስቲ ካብታ ፅሕፍቲ ዘላ ጉዳይ ልውጥ ኣቢለየ ኣለኹ ምእንቲ ሰንስ ክገብረልና ኢለ እተጠበረ ልቢ ስጋዊ ትምኒት ሓጢኣት ሞት ዝብል ማለት እዩ። ምናልባት እንታይ ኢና ክንብል ደሊና ዘለና ብዛዕባ እዚ ርእስቲ ምእንቲ ክሕግዘና እዚ ትምህርቲ እዚ እቲ ቀዳማይ መሰረታዊ ዝኾነ ፀገም ናይ ወዲ ሰብ ዝኾነ ሓጢኣት እሱ ድማ ዘስዕቦ ሞት ብዝምልከት መሰረታዊ ዝኾነ ርድኢት ምእንቲ ክህልወና እቲ መስርሕ ሓጢኣት ከመይ ኢሉ ከም ዝፍፀም እንድህሰሉ ይኸውን ማለት እዩ። ኣብዛ ምድሪ እዚኣ ኣብ ስእሊ ዘለናዮ ስጋ ክሳብ ዘለና ሰዓት ሓደ ዘየቋርፅ ቅልስ ከም ዘለና ኩላና ንርድኦ እዩ። እንታይ ዝመስል ቅልስ እዩ? ኣብ መልእኽቲ ናይ ዕብራውያን ሃዋርያ ቅዱስ ጳውሎስ እንታይ ኢሉ ፅሒፍ ገሊፅዎ ኣሎ? ምስ ሓጢኣት ብምቅላስኩም ክሳብ ኣብ ደም እትበፅሑ እንታይ ገበርኩሞን ኣይተቃወሞን ይብል ማለት እዩ። ናይ ወዲ ሰብ ዘየቋርፅ ቅልስ እንተልዩ ምስ ሓጢኣት ዝግበር ቅልስ እዩ። ነቲ ሓጢኣት ኣብ እንቃለሶ ቃልሲ ዕውታት ኮይና ክንርከብ እንተኮይና ኣብ ፈፃፅማ ሓጢኣት ምርዳእ ኣገዳሲ እዩ። ኣብ ናይ ሃገርና ሓደ ምስል ኣሎ ኣነፋፍራ ናይ ምንታይ ናይ ቆቋሕ ዘይፈልጥ ሃዳናይ ክኸውን ኣይክእልን ኣይ ሃዳናይ እዩ። ስለዚ ሃዳናይ ክትከውን እንትኾንካ ቆቋሕ ከመይና ከም ትነፍር ክትርዳእ ግድነት እዩ። ስለዚ ምስ ሓጢኣት ኣብ ዝግበር ቅልስ ክንዕወት እንተኮይና ድማ ናይ ሓጢኣት መስርሕ ከመይ እዩ ዝፍፀም ኣብ ሂወትና ምፍላጥ ብጣዕሚ ኣድላዪ ማለት እዩ። ስለዚ ኣገዳስነቱ ብዘይ መጠና ዓብይ ማለት እዩ። ምክንያቱ ናይ ወዲ ሰብ መሰረታዊ ዝኾነ ፀገም ከም ዝበልኩኹም ናይ ኩሉ ሽግርና ናይ ኩሉ ኣብዛ ምድሪ እዚኣ ካብቲ ዝተመደበልናን ኣምላኽ ድማ ዝፈጠረናን ነገር ኣውፅኡ ዘንከራተተና ዘሎ ዓይነት ፀገም ናይ ሓጢኣት ፀገም ኩሉ ካብኡ ዝምንጩ ከም ዝኾነ ንፈልጥ። እታ ቀዳመይቲ ሓጢኣት ምስ ተፈፀመት ኩሉ ትምልሒልኡ ዝስዕብ ከም ጨንፈር እናወለደ ዝኸደ እምበር እቲ መሰረታዊ ዝኾነ ፀገም ኣበይ ዘሎ? ኣብ ሓጢኣት እዩ ዘሎ። ስለዚ እታ መስርሕ ከመይ ከም ዝፍፀም ምፍላጣ ኣብኣ ድማኒ ተረዲእኻ ኣብቲ መሰረታዊ ዝኾነ መስርሕ ምቅላስ ኣዝዩ ነቲ ውፅኢታውነትካን ንዕውትነትካን ውሕስነት ይህበካ ማለት እዩ። እግዚአብሔር ይመስገን። ስለዚ እዚ ትምህርቲ እዚ ሓጢአት ከም ዝበልኩም ካበይ ጀሚሩ ብከመይ ከም ዝምገስ ብከመይ ከም ዝፍፀም ክንደስስ ኢና። ክርስቲያን ምስ ሓጢአት ኣብ ዝገብሮ ቅልስ ኣብ ምንታይ ኣተኪሩ ክቃለስ ከም ዘለዎ ዝእምን ስለ ዝኾነ ኣገዳስነቱ ዓብዪ እዩ ዝብል ከም መእተዊ ክነቕምጥ እሞ ናብቲ መበገሲ ሓሳበይ ክኸይድ እየ። ናብቲ መንደርደሪ ዝኾነኒ ነገር ኢለ ዝሓሰብክዎ ከኣቱ እየ። ናይ ወዲ ሰብ ሂወት ድሌት ዝበሃል ነገር ኣለዎ። ቃል እግዚኣብሔር እንታይ ኢሉ ከም ዝገልፆ ክንገለጥ ርስታት ሒዝና ክንርኢ ኢና። እቲ ሕመረታዊ ዝኾነ ድሌት ናይ ወዲ ሰብ እንታይ ናይ ወዲ ሰብ ድሌት ናይ ወዲ ሰብ እቲ ድራይቪንግ ፎርስ ኣብ ውሽጡ ዘሎ ድሌት
እንታይ ኢልና ክንፍትሽ እንተፈቲና ቃል እግዚአብሔር ዘቐምጠና ሓቅታት ኣለዋ ክነስተብለለን ክንምርምረን ድማ ዘለና ዩኒቨርሳል ዝኾነ ወይ ከዓኒ ኣድማሳዊ ዝኾነ ነገር ስለ ዝኾነ ድማ ንኩላህና ሪሌት ስለ ዝገብር ክንርድኦ ከቢድ ኣይኮነን ሐዋርያ ቅዱስ ጴጥሮስ እንታይ ኢሉ ኣሎ ኣዒንቲ እግዚኣብሔር ሲ ናብ ጻድቃን እየን ዝርያ ኣእዛኑ እውን ናብ ጸሎቶም እየን ገጽ እግዚኣብሔር ግና ነቶም ገበርቲ ከይጻረሮም እዩ እቲ ህይወት ዝፈቱ ጽቡቓት መዓልታት ከዓ ክርኢ ዝደሊ ልሳኑ ካብ እከይ ከናፍሩ እውን ተንኰል ከይዛረብ ይኸልክል እከይ ካብ እከይ ይዝበል ሰናይ ከዓ ይግበር ንሰላም ይድለያ ይስዓባውን ተመሳሳሊ ጥቕሲ ኣቦና ዘማይዳው ዳዊት ኣቐዲሙ ገሊጽዎ ዝነበረ እዩ ህይወት ዝፈቱ ጽቡቕ መዓልታት ክርኢ ዝደሊ ሰብ መን ኣሎ እዩ ሓቲት ስለዚ ናይ ሰብ መሰረታዊ ዝኾነ ድሌት ናይ ህይወቱ ናይ ናብርኡ ናይ ህይወቱ ድሌት ህይወት ጽቡቕ መዓልታት ምርኣይ ዝብል ዓብ ዝኾነ ዕላማ ኣለዎ ወይ ከዓ ድሌት ኣለዎ ፊልፊል ክኸውን ኣብቲ ውሽጢ ዝደሊ እግዚአብሔር ይመስገን ጎይታናን መድሓኒናን የሱስ ክርስቶስ እንታይ ኢሉ ኣብቲ ዮሃንስ ወንጌል 10 ኣነ እንታይ ክገብር እየ መፅእ ዘለኹ ህይወት ምስ ተረፋ ምእንቲ ክህብ ህይወትን ጽቡቕ መዓልታትን ክርኢ ዝደሊ ሰብ ወዲ ሰብ ንሱ ስለ ዝደሊ ጎይታ ድማ ህይወት ምስ ተረፋ ክህብ ከም ዝመፀ ድማ ይገል ስለዚ ናይ ወዲ ሰብ ኣድማሳዊ ዝኾነ ድሌት ናይ ውሽጣዊ ድሌቱ ሃንቀውታ ጽቡቕ መዓልታት ክርኢ ህይወት ድማ ከስተማቕር እዚኣ ከም ዝኾነት ክንርዳእ ንኽእል ኢና ማለት እዩ ሕጂ ሰብ ዝገብሮ ዘበለ ኩሉ ምንቅስቓስ ካብዚ ዝብገስ ካብዚ ድሌት ካብዚ ጽቡቕ መዓልታትን ህይወትን ናይ ምስትምቓር ድሌት ካብኡ ዝብገስ እቲ ንሰብ ኣብ ህይወት ዘንቀሳቅሶ ወይ ከዓ ድራይቭ ዝገብሮ ፎርስ ካብዚ ዝለዓል ማለት እዩ ስለዚ እቲ ጀነሲሱ ክንሪኦ ሞኒ ኣበዩ ናብ ዘይ ኣንፈቱ ዝቕይር ዳሕራይ እንዳናረው እንዳገበርናዮ ክንከይድ ኢና ማለት እዩ ስለዚ ህይወትን ጽቡቕ ዝኾነ መዓልታት ናይ ምርኣይ ድሌት ናይ ወዲ ሰብ ተፈጥራዊ ዝኾነ ትዕድልቲ ኣብ ውሽጡ እግዚኣብሔር ኣምላኽ ዝቐመጠሉ ምዃኑ እዚኣ ከም ሓንቲ ኣገዳሲ ዝኾነት ሓቂ መጣ ምፍጻም እዚ ዘቐመጥናዮ ድሌት ክፍጸም ከሎ እቲ ድሌት ተፈጺሙ ኣብ ህይወቱ ክሪኦ ከሎ ሰብ እንታይ ይኸውን ማለት እዩ ዕግበት ዘለዎ ፊልፊልመንት ዘለዎ ህይወት ዝነብር ዘሎ ስለ ዝሓስብ እታ ናይ ህይወተይ ድሌት ረኺበያ ኢሉ ይዓግብ ይዓርፍ ማለት እዩ ሓጎስ ዕግበት ካብኡ ሓሊፉ ድማ ንህይወት ንኽቕፅላሲ ፀዓት ይፈጥረሉ ተስፋ ብተስፋ ንክጓዓዝ ይኽእሎ ከይተማልአ ምስ ተርፍ እንታይ ዝኸውን ኣንፊልፊል ዝኾነ እዚ ንዛረበሉ ዝደለና ድሌት ድማ ኣብ ሓዘን ኣብ ተስፋ ምቑራፅ ኣብ ቃንዛ ኣብ ፍርሒ ከምኡ ዝኣመሰለ ኣሉታዊ ዝኾነ ስምዒታት ወይ ከዓ ኩነታት ንኽጥሕል ጠንቂ ይኾኖ ማለት እዩ ሕጂ እዚ ሞተር ዝኾነ ወይ ከዓ ንሰብ ድራይቭ ዝገብሮ መሰረታዊ ሕጂ ኣብ ክርስትና ይኹን ኣብ ገለ ኣይኣተናን ዘለና ኣብቲ ናይ እምነት ጉዳይ ኣይበፃሕናን ዘለና ኣብቲ ተፈጥራዊ ዝኾነ ናይ ሰብ ፍጥረት ኢና ናይ ከዓ ኢና ንዛረብ ዘላ ማለት እዩ ስለዚ እዚ ቀንዲ ሞተር ናይ ህይወት ናይ ፍጥረት ሰብ ዝኾነ ድልየት ካብ ልቢ ዝነቅል ማለት እዩ እንታይ ዝገብር ንኣንፈት ስምዒታትካን ንኣንፈት ምርጫታትካን ናበይናይ ገጹ ክኸውን ከም ዘለዎ እንታይ ይገብር ማለት እዩ የእንፍቶ ወይ ከዓኒ ጋይድ ይገብሮ እቲ ድሌታት ሲ ምርጫኻ እንታይ ክኸውን ከም ዘለዎ ድሌታትካ እንታይ ክኸውን ከም ዘለዎ ተግባርካ እንታይ ክኸውን ከም ዘለዎ እቲ ድሌትካ እዩ ጋይድ ዝገብሮ ማለት እዩ ወይ ከዓኒ ዝውስኖ ከምኡ ስለ ዝኾነ ሰብ ነቲ እቲ ህይወትን ጽቡቕ መዓልታትን ይርከበሉ እዩ ዝበሎ ቦታ ናዊ ግራቪቴት ዝገብር ማለት እዩ
ህይወትን ጽቡቕ መዓልታትን ይርከበሉ እዩ ናብ ዝብሎ ቦታ እንታይ ይገብር ይጓዓዝ ናብኡ ድማ ይስሓብ ናብኡ ገፁ እዩ ዳይረክት ዝገብር ወይ ከዓ ህይወቱ ኣንፊቱ ዝጓዓዝ ማለት እዩ ስለዚ ንሓደ ሰብ ኣበይ ከም ደስቲን ክኸውን ዝኸውን ወይ ከዓ መዕለቢኡ ኣበይ ከም ዝኸውን ንክትፈልጥ እንትኾንካ እንታይ ክትምርምር ኣለካ ማለት እዩ ኣብቲ ድሌታቱ ኢኻ ክትምርምር ዘለካ እንታይ እዩ ድሌቱ ከይፈፀመ ስለ ዘይዓርፍ ናብኣ ገፁ ከም ዝኸይድ ርግፀኛ ክትኸውን ትኽእል ኢኻ ማለት እዩ ስለዚ ነቲ ተግባርካን ምርጫታትካን ናበይ ገፁ ከም ዝውስን ክትገብሮ ትኽእል እታ ቅንዲ ባእታ እዛ ድሌት ንብላ ዘለና ነገር እያ ማለት ብእንግሊዝኛ ዲዛየር ትበሃል ማለት እዩ ዲዛየር ስለዚ ድሌት ወይ ዲዛየር ኣካል ተፈጥሮ ሰብን ጽቡቕ ውህበትን ጽቡቕ ህያብ ኣምላኽ ከምኡ ጽቡቕ እዩ ስለ ዝፈጠረና ጽቡቕ ከም ዝኾነ ክንዛረበሉ ዘጸግም ኣይኮነን ሓቂ ዝኾነ ነገር ምክንያቱ ብድሌት ኢና ኣብ ህይወት ንቕድሚት ክንስጉም ንኽእል ድሌት እንተዘየለ ብመሰረቱ ናይ ምንባር ድርኺት ክህሉ ኣይክእልን ስለዚ ድሌት መሰረታዊ ክህሉ ኣለዎ ምህላው ድማ ጽቡቕ ነገር እቲ ፀገም ዝፍጠር ሕጂ ኣብዚያ ዘላ ኣንተ ወይ ዝሓወይ ወድና ኣብዚያ ዝሓተታ ሓሳብ እዚያ መፅያት ነራ ዳሕራይ ዕድል ተረኺበ ምሳቶም ክዛረበሉ ፅቡቅ ገይረ ንዓና ግን ሕጂ እቲ ኣምላኽ ዝፈጠሮ ፅቡቕ ዝኾነ ድልየት ኣብ ፀገም ዘእትወና መዓስ እዩ እንተልና ሕጂ እቲ ድልየት ዘፍልቕ ልቢ እቲ ድልየትና ዝምጭወሉ ልብና እንተ ተጠቢሩ ጥበራ ዝበሃል ነገር እንተ ረኺብዎ እቲ ድልየት ድማ እንታይ ይኸውን ማለት እዩ ዘይመልክዑ ዝፈጠረ ዝሓዘ ድልየት ኮይኑ ይወፅእ እሞ ናብ ዘይኣንፈቱ ይኸይድ ስለዚ ካብ ዝተጠበረ ልቢ ዝወፅእ ድልየት እዩ እቲ ሽግር ዝኸውን ዘሎ ማለት እዩ እቲ ባህርያዊ እቲ ኣምላኽ ዝፈጠሮ ሰናይ ዝኾነ ድልየት ኩሉ ሳዕ ሰናይ ክኸውን ከሎ እቲ ዝተጠበረ ልቢ ዘፍልቆ ድልየት ኣብ ፀገም የእትወና ምስ እግዚኣብሔር ድማ የባእሰና ሕጂ ሎማዓንቲ ንዛረበሉ ምጥባር ናይ ልቢ ታርስትና እንታይ ይለያልጥ ዘለኹ እተጠበረ ልቢ ስጋዊ ዝኾነ ድልየት ሓጢኣት ኣብ መወዳእቱ ድማ ሞት ዝፈርየልና ካብ ዝተጠበረ ልቢ ምስ ዝወፅእ ድልየታትና እዩ ማለት እዩ ኣብ ጥዑይ ኩነታት ዘሎ ልቢ ናይ ሓጢኣት ተፈተና ዋላ እንተተቐረበሉ ተፀይፉ እምቢ ክብል ከሎ ዝተጠበረ ልቢ ግና ብግዚያዊ ባህታ ዓዊሩ ነቲ ሓጢኣት ናይ ምፍፃም ባህጊ ይጠንስ እቲ ዝተጠንሰ ባህጊ ዝተጠንሰ ስጋዊ ዝኾነ ትምኒት ድማ ድሕሪ ግዜ እንታይ ይኸውን ይውለድ ሓጢኣት ኮይኑ ይውለድ ምስ ተፈፀመ ማለት እዩ ቃል እግዚኣብሔር ነዚ ሓቂ እዚ ዘረጋግፀልና ሓሳብ ብከምዚ ኣቐሚጥልና ኣሎ ትንቢት ኢሳያስ እንታይ ይብል ኣሎ ንሱ ሓመኹሽቲ ይምገብ ነፍሱ ከየናግፍ እቲ ኣብ የማይቲ ኢደይ ዘሎ ሓሶት ዶ ኣይኮነን ከዓ ከይብልሲ እዝን እዝን ኢሉ ንኻልእ ከየመኻኒ እዩ ዝብል ዘሎ ማለት እዩ እተጠበረ ልቢ እንታይ ገበሮ ኣጋገ መን እዩ ዘጋግዝ ዘሎ ዝተጠበረ ልቢ እቲ ልቢ እንተተጠቢሩ እንታይ ይኸውን ካብኡ ዝደቀን ዘበለ ኩሉ ጌጋ እዩ ዝኸውን ቃል እግዚኣብሔር እንታይ ይብለና ኣብ ፕሮቨርብ እዚ ምሳሌ 4:23 ህይወት ካብኡ እያ ትፍልፍል እሞ ልዕሊ ኩሉ ንልብኻ እንታይ ክበሮ ሓሊ ልዕሊ ኩሉ እዛ ልቢ እዚኣ ከይትጥበር ኢና ክንጥንቀቕ ዝግባአና ስለዚ እቲ ኩሉ ካልእ ክንዛረብ ፀኒሕና እቲ ፀሓቢ ዝብሎ the elephant in the room ዝበሃል ኣዘራርባ ኣሎ ዝዓበ ሓርማዝ ኣብቲ ገዛ ዘሎ ሓርማዝ እዚ ዘሎ ማለት እዩ ናይ ኩሉ ፀገምና ሽግር መንቀሊኡ ዝተጠበረ ልቢ ልብና ኣብ ጥበራ እንተኣትዩ እንተተጠቢሩ ብድሕሪኡ
ናይ ምምላስ ተስፋ ይብሉ ቀፂሉ ድማ እንታይ ይብለና ትንቢት ያዕቆብ መልእክቲ ያዕቆብ ነፍስ ወከፍ ግና ብገዛእ ትምኒቱ ተሳሒቡን ተሓቢሉን እዩ ዝፍተን ብገዛእ እንታይ ትምኒቱ ድሓር ትምኒት ምስ ጠነሰት ንሓጢኣት ትወልዶ ሓጢኣት ምስ ተፈፀመ ድማ ንሞት ይወልዶ ስለዚ እታ መስርሕ እዚኣ ንካልእ ከይነመኻኒ እዝን ምእንቲ ኸይንቕብል እቲ ዘጋግየና ኣብ ውሽጥና ዘሎ ኣካል ባህርያትና ድማ ዝኾነ መንነትና እዩ ልብና ምስ ተጠበረ ናብቲ ኩሉ ውድቀት ንበፅሕ በዚ ስለዚ እቲ መስርሕ ከም ንሪኦ ዘለና እታ ልቢ እንተተጠቢራ ኣብ ቅድመና ፈተና እንተተቐሪቡ ስጋዊ ትምኒት ዲዛየር የልዕለልና እሞ ውዒልና ሓዲርና እንታይ ንገብሮ ነቲ ሓጢኣት ንፍፅሞ ነቲ ሓጢኣት ምስ ተፈፀመ ድማ እቲ ሞት ምፍላይ ካብ እግዚኣብሔር ይመፅእ ማለት እዩ ሕጂ እዛ ምጥባር ናይ ልቢ ትበሃል ከመይ እያ ትፍፀም ሰብ ከምዚ ደጋጊምና ንብሎ ኩሉ ሰዓት እግዚኣብሔር ብነፃ ፍቃድ ዝፈጠሮ ፍጡር እዩ ዝኾነ ኣካል ሓጢኣት ክገብር ከገድዶ ኣይክእልን እዩ ማለት እዩ ሓጢኣት ክገብር እንተኮይኑ እውን ፈቒድ እዩ ሓጢኣት ዝገብር ናይ ሓጢኣቱ ሙሉእ ሓላፍነት ዝወስድ ድማ ነዚ እዩ እግዚኣብሔር ኣምላኽ ብሰንኪ ሓጢኣትና ዝፈርደና ካልእ ዘይኮነ ተሓታቲ ንሕና ስለ ንኸውን ኣት ኤንድ ኦፍ ዘ ዴይ ስለ ዝኾነ እዩ ስለምንታይ ግን ሰብ ብፈተና እንታይ ዝኸውን ዝሰዓር እቲ ኣብ ውሽጢ ሰብ ዘሎ ድሌት ምስ ተጠበረ ነቲ ዝፍትን ዘሎ ነገር ክብህጎ ስለ ዝጅምር እታ ጥበራ እንታይ ማለት እያ ድሌትካ የግዳዓካ ናይ ፀላኢኻ መሳርሒ ይኸውን ስለዚ እቲ ፀላኢ ኩሉ ሰናይ ዝኾነ ዲያብሎስ ኣብቲ ደፋእ ሓይሊ ዝኾነ ክንገልፆ ዝፅናሕና ድሌት ዝበሃል ዘሎ ሓይሊ ኣተቂሩ ዝቃለሰና ንድሌትና ከመይ ገይሩ ከም ዝጥምዞ ወይ ከዓ ከም ዘበላሽዎ እዩ ዝበላሓት ሰይጣን ማለት እዩ እታ ድሌት እንታይ ቃልሱ ኣብቲ ኣድማሳዊ ዝኾነት ናይ ወዲ ሰብ ድሌት ንሳ ድማ ህይወትን ፅቡቕ መዓልታትን ናይ ምርካብ ናይ ምስትንቃር ድሌት ኣተኪሩ እዩ ዝቃለስ ከመይ ገይሩ እዩ ድማ ዝገብራ ነዛ ነገር እዚኣ ኣበይካ ትረኽባ ይብለካ ኣብ ዘይቦታኣ ከም ትርከብ ከእምነካ እዩ ዝፍትን ማለት እዩ ኣብ ዘይቦታ እቲ ፅቡቕ መዓልታትን እቲ ህይወትን ክርኢ ዝደሊ ነቲ ህይወትን ነቲ ፅቡቕ መዓልታትን ኣብ ዘይቦትኡ ከም ዘሎ እንተ ሰይጣን ኣእሚንዎ ኣብዚ እናሃለዎ ከሎ ኣብዚ ክትደሊ እንታይ ትገብር ማለት እዩ ትጅምር ምስቲ ሓቀኛ ዝኾነ ነገር ከይተራኸብካ ድማ እንታይ ትኸውን ማለት እዩ ትተርፍ ስለዚ ሰይጣን ኣብዚ ሓለፈ ተተቂፋ ነይራ መን እዩ ከም ዝተንቀፋ ሕጂ ኣይረሲዐ ኣለኹ እታ ኦም በለስ ንሄዋንሲ ኩሉ ሰዓት ኣብ ቅድሚ ዒታ ዝነበረት እያ ምሽ ስጋብታ ናይ ሓሶት ናይ ምትላል ናይ ምጥባር ድምፂ ናብ እዛና መፅያ ናብ ልባ ቦታ ትረክብ እታ ኦም ከም ዝነበረት ድሕሪ እቲ ሓሶትን ጥበራን እውን ከም ዝነበረት እያ ነበረት ሽዑ ግን እቲ ድምፂ እንታይ ገይርዋ ማለት እዩ ጠቢርዋ ወይ ከዓ ኮንቪንስ ገይርዋ በቲ ሓሶት ዝኾነ ነገር ኮንቪንስ ገይርዋ ማለት እዩ ዝገርመኩም ሽዑ እታ ኦም ከም ዝነበረታ ናታ ባህርያት ከይለወጠት ከላ ቅድሚ ሕጂ ተራእይዋ ዘይነበረ ባህርያት ክትሪእላ ትሕልናኣ ጀሚራ ማለት እዩ ንምብላዓ ጥዕምቲ ጥበብ ብምሃባ ድማ እተብህግ ኦም ምዃና ርኢያ የዳዋ ዘርጊሓ ካብቲ ፍረ ወሲዳ በሊዓ ሰብኣ ድማ ሂባቶ ይብለና እግዚኣብሔር እቲ ልቢ ምስ ተጠበረ ዘየሎ ነገር ክርኢ ይጅምር ማለት እዩ ነቲ ናይ ህይወት ድሌት ናይ ህይወት ሓቀኛ ዝኾነ ድሌት ኣብ ዘይቦትኡ ክደልዮ እዩ ዝጅምር ማለት እዩ ኣብ ዓለምና
ብዙሕ ዝዓይነቱ ስብከታት ኢና ንሰምዕ ዘለና ስብከታት ክብለኩም ከለኹ መንፈሳዊ ማለት ኣይኮነን ግን ናይ ሓጎስ ምንጪ ኣበይ ከም ዘሎ ናይ ፅቡቕ መዓልታት ምንጪ ኣበይ ከም ዘሎ ኮንቪንስ ክገብረና ዝፍትን ኣዝዩ ማዕለያ ዘይብሉ ቦምባርድ ዝገብረና ድምፅታት ኢና ንሰምዕ ዘለና ብገለ ኮንተንት ናቱ ስለ ንኣምኑ እንታይ ንገብር ቴስት ንገብሮ ፅንሕ ኢለ ክመፅእ እዚ ኮንቪንስ ናይ ምግባር ናይ ምጥባር ናይ ሓሶት ጥበራ ሓደ ክፋል እዩ ካብኡ ዝኸፍአ ድማ እቲ ኤክስፒሪየንስ ናይ ሰብ ማለት እዩ ዳሕራይ ክነተኩረላ ብዝኾነ ግን እቲ ስብከታት እንታይ ዝገብረና እቲ ናይ ሰብ እቲ ናይ ሰይጣን ናይ ምጥባር ስልቲ ነቲ ድልየትና ኣብ ዘይቦትኡ መልሲ ከም ዘለዎ ክንርኢ እዩ ፕሪች ዝገብረና ወይ ከዓኒ ኮንቪንስ ዝገብረና ከእምነና ዝፍትን ስለዚ እቲ ዝተጠበረ ልቢ ማለት ነቲ ናይ ህይወትን ናይ ፅቡቕ መዓልታትን ምንጪ ኣብዚ ዘሎ እዚ ዝኾነ ፕሮሚስ ኣለዎ እዛ ነገር እዚኣ ተበሊዕካያ ከምዚ ክትረክብ ኢኻ ዝብል ድምፅታት ኣሚኑ ዝተንቀሳቐሰ ሰብ ዝተጠበረ ሰብ ነቲ ሓቂ ወስዩ ብስምዒት ክጓዓዝ ይጅምር ሕጂ ኣብ መንጎ እቲ ሓቀኛ ፍልጠት እግዚኣብሔር ዝሓስብ እዚ እኳ ኣምላኽ ኣይፈቐዶን ዝብል እቲ ሎጂካል ዝኾነ ክፋል ናይ መንነትና እቲ ስምዒት ካብ ዝተጠበረ ልቢ ዝነቅል ስምዒት ድሌት ግን ኣብዚ ክልቲኡ እንታይ ይኸውን ማለት እዩ ዲስኮኔክሽን የጋጥም ምፍልላይ ወይ ከዓኒ እቲ ርክብ ይቋረፅ ናብዚ ኽይብለካ ተሓንኻ ኖ ዝብልካ ኣሎ ክሕልና እንታይ ኣለዎ ድዩ ኢልካ ከዓ ሽዑ እንታይ ክትገብር ትጅምር ማለት እዩ ክትፍትኖ ትጅምር ሕጂ ከም ዝበልኩኹም እታ ቀዳመይቲ ክፋል ናታ እንታያ ምትላል ብውህደት ዘይሕለል ግዳማዊ ዝኾነ ሓሳብ ኣንጻር እቲ ናይ ቃል እግዚኣብሔር ሓቂ ዝኸይድ ዝፃረር ስብከትን ተመክሮ ናይቲ ሰብን ተደሚሩ እዩ ዝመፅእ እቲ ምትላል እቲ ምጥባር ማለት እዩ ሕብረተሰብ ብዝተፈላለየ እዚ ኣብ ማእኸሉ ዝነብረሉ ዓለም መራኸቢ ብዙሓን ይኹን ብዝተፈላለየ ባህላዊ ዝኾነ ኣካይዳታት ይኹን ሓጥእ ዝኾነ ባህርያትን ተግባራትን ብዘይ ዝኾነ ኣሉታዊ ዝኾነ ሳዕሲ ናብ ሓቀኛ ሓጎስን ናብ ሓቀኛ ዝኾነ ናይ ህይወት ምስትምቓር የብፅሓካ እዩ ክእምነካ ዝፍትል እዚኣ እታ ናይ ምጥባር ስልቲ ማለት እዩ ምናልባት ኤሌመንታሪ ገይረ እየ ዝገልፆ ዘለኹ እቲ ሓቂ ካብኡ ኣፀቢቑ ርሑቕ ስለ ዘይኮነ ካብኡ ዝሓልፍ ነገር የብሉ ኩሉ ንገብሮ ፕሮሚስ ናይ ፅቡቕ መዓልታት ናይ ሰናይ ነገር ናይ ምስትምቓር ህይወት ሒዝልና እዩ ዝመፅእ ማለት እዩ ከምዚ ሓደ ዓሳት እንታይ ዝበሃል ቤት ዝሰደሉ ኣብታ ጫፍ እንታይ እያ ዘላ ሓደ ዘወናውን ሓሰኻይ ዘሎ ማለት እዩ ንዓኣ ሓይቡ ምስ በልዓት ከስተማቕሮ ዝኽእል ነገር እንዳሓሰበ እዩ ዝኣትዋ ማለት እዩ ንሳ ምስ ኣተወት ግን ብድሕሪ እንታይ ኣላ ዓንቀሪቦ ኣላ እቲ ዓንቀሪቦ ኣብቲ ናቱ ምዕጉርቲ ምስ ተተኽለት እታ ገመድ ናብ ዝሰሓበቶ እንታይ ክገብር ጅምር ክኸይድ ዝጅምር ማለት እዩ ናተይ ዝበሃል ፍቓድ ዘይብሉ ኮይኑ ዝተረፍ ባርያ ዝኸውን ማለት እዩ ነቲ ሓቂ ነቲ ሓሶት ምእማን ሓደ ነገር እዩ ከተስተማቕራ ፕራክቲስ ክትገብራ ክትምኮራ እንተጀሚርካ ግን ካልእ ነገር እዩ ዝኸውን ማለት እዩ መሰረት እዩ ዝግበረሉ እታ ዝዓበየት ሓይሊ ዘላታ ነገር ሕጂ እንታያ ምትግባር ምዝመፅእ እቲ ውልቀ ሰብ በቲ ሓጥእ ዝኾነ መገዲ እቲ ምትላል ናይ ዓለም ናይ ሰይጣን ዘምፅኣሉ ዘረባ ሰሚዑ ብዝምኮሮ ግዝያዊ ዝኾነ ደስታ ሓጎስ ዝመፅእ ምትላል እዩ ዝዓበየ ማለት እዩ ጭቡጥ ዝኾነ መርትዑ ኣለዎ ጥዕመ ኣሎ ያ መስተቲኣ መስተተኽዋን ብጣዕሚ ኮይሽዑስ እንታይ ኮይኑ ደስ ይብል እታ ስሙት እቲኣ ምስ ገበርክዋ ብጣዕሚ ደስ ይብል እቲ ክስታይ ምስ ገበርክዎ ዋላ ዘሎ መዓንቲ ክዛረበና ዝፀንሐ ሓውና
መምህር ተክለ ማርያም ነቲ ሜድያታት ኮንሴፕት ክንገብሮ ከለና ኮኒ እንታይ ገብር እዩ ናይ ሓጎስ ናይ ከምዚ ናይ ደስታ ፍልፍልመት ነገር ኮኒ ክስማዓካ ይገብር እቲ እሱ ኤክስፒሪየንስ ዝገበርናዮ መጠን እዚ ናሕና ኮንቪንስ ናይ ምዃን ናይ ምጥባር ነገርና ናብዛ ዓበየ ደረጃ ኢና እንታይ ንገብሮ ዘለና ንዕብዮ ዘለና ካብኡ ንክትወፅእ ንዕኡ አንኮንቪንስ ንክትገብሮ ዘሎ ፃዕሪ ሽዑ እንታይ እንዳኾነ ኸይድ እንዳኸበደ እዩ ዝኸይድ ማለት እዩ ስለዚ ነታ ነፍሲ ንቐፃሊ ዝኾነ ዓለማዊ ፅልዋታት ዝያዳ ተቓላዓይት ይገብራ ንኣብነት መስተን ተሓሲብና ሓደ ሰብ መስተን ተፈቲኑ ተቐዳመይቲ ተኻልእይቲ እንዳበለ ምስ ከደ እቲ ነፍሱ እንታይ ዝኸውን ዝበዝሐ ዲማንድ እንዳገበረ ዝኸይድ ማለት እዩ ሞር ኦፍ ዳት እዩ ኣብዚ ናይ ኢኮኖሚክስ ማርጂናል ዩቲሊቲ ዝበሃል ኣሎ ማርጂናል ዩቲሊቲ ዲሚኒሽ እንዳገበረ ዝኸይድ ዝበሃል ሓደ ቲዮሪ ኣሎ ዝኾነ ንምንታይ እየ ዘምፅኦ ዘለኹ ኣብታ ናይ መጀመርታ ኩባያ ድያ ጥርሙዝ ድያ ትረኽባ ሳቲስፋክሽን ኣዝዩ ብዙሕ ምክንያቱ ጥዕምካ ዘይትፈልጥ ኣሎ ዳሕራይ ካልአይቲ ምሰተኻ ክንድቲ ኣይኮነን ተቐዳሚት ዝሃበትካ ሳቲስፋክሽን ተሓንትን በበይበ እንታይ እንዳገበረ ዝኸይድ ሳቲስፋክሽን እንዳው ሓደ ዝኸይድ ስለዚ ዘሴም ሳቲስፋክሽን ክትረክብ እንተኾንካ ተኽገብር ኣለካ ማለት እዩ እቲ ናትካ ኮንሳምሽን ዳብል ክትገብሮ ክተብዝሖ ኣለካ ማለት እዩ ድሌት ልቢ ናብዛ ዓሙቐ ምጥባር ዘስዕብ ዑደት ተኣቱ ጌርካ ማለት እዩ ሕጂ ምጥባር ልቢ ብኸመይ ዝፍፀም እንተልና ታደስቲ ካብዚ ምጥባር ልቢ እዚ ታደስቲ ሳይኮነትን ካብዚ ምጥባር ልቢ እዚ ክንመልቕ እንተኮይና እንታይ ኢና ክንገብር ዘለና ትብል እያ ተሓስብ ካብዚ ምጥባር ናይ ልቢ ክንሃድም ክንመልቕ እንተኮይና ናብ ሶሉሽን ሕዝኣት ዘለኹ ክንሃድም ክንመልቕ እንተኮይና ተቐዳመይቲ ሓቂ ክንስሕታ ዘይብላ ምንጪ ቃል እግዚአብሔር እንታይ ኣሎ ምንጪ ኩሉ ሰናይ እግዚአብሔር ምዃኑ ምፍላጥ ካብዛ ፈንጠር እዚኣ ድማ ከይንናቓና ምጥንቃቕ ብኸመይ ኣቐሚጥዋ ኣሎታ ናይ ያዕቆብ መልእኽቲ ኣቱም ፍቑራተይ እንታይ ትግበሩ ኣይትስሓቱ እዛ ኣይትስሓቱ ትብል ቃል ኣይትጠበሩ ማለት እዩ ኣቱም ኣሕዋተይ እንታይ ትግበሩ ኣይትስሓቱ ንኸይንስሕት እንታይ ክንገብር ኣለና ከዓ መልሲ ሂብና ኣሎ ፅቡቕ ውህበትን ሙሉእ ውህበትን ካብ ላዕሊ እዩ ካብቲ ለውጢ ወይስ ምምልላስ ፀላሉ ዘይብሉ ኣቦ ብርሃናት እዩ ዝወርድ ስለዚ እቲ ናይ መጀመርታ ኣድማሳዊ ድሌት ዝበልናዮ ህይወትን ፅቡቕ መዓልታትን ናይ ምርኣይ ድሌት ኣበይ ጥራሕ ዝርከብ ብሓቀኛ መልክዑ ኣብ እግዚኣብሔር ኣብቲ ለውጢ ወይስ ምምልላስ ፀላሉ ዘይብሉ ኣቦ ብርሃናት ዝኾነ እግዚኣብሔር እዩ ዝርከብ ስለዚ ኣይትጠበሩ ኣብ ካልእ ክትረኽብዎ ኢልኩም እንታይ ትግበሩ ኣይትደዩ ምክንያቱ ኢስና ዴር እቲ ናቱ ሎኬሽን ኣብዚ እዩ ኣይትጠበሩ ኣይትታሉ ካልእ ፕሮሚስ ዝገብረልኩም ዘበለ ኩሉ እንታይ እዩ ማለት እዩ ናይ ምጥባር መልክዕ ጥራሕ ክጥብረኩምን ከዳለኩምን ከስሕተኩምን ናይ ዝደሊ ድምፂ እዩ ስለዚ ኣይትጠበሩ ፅቡቕ ውህበት ምሉእ ውህበት ካብ ላዕሊ ካብቲ ለውጢ ወይስ ምምላስ ዝፀለለ ዘይብሉ ኣቦ ብርሃናት እዩ ዝመፅእ እዩ ዝወርድ ይኮነ እዚኣ እታ ቀዳመይቲ ፕሪንስፕል ካብ ምጥባር ክንድሕነላ ንኽእል ካልአይቲ ካብቲ ኮንቪንስ ክገብረና ዝመፅእ ዘሎ ፈተና ምህዳር ካብ ፈተና እንታይ ንባር ምህዳር ምርሓቅ ቃል እግዚኣብሔር ሓደ እዋን ተቃውሞ ደው ኢልኩም ተቃውሞ ዝብለና ነገር ኣሎ ምስ ሓጢኣት ብዝምልከት ዝመፀ ግን ደው ኢልኩም ተቃውሞ ዝብል ድምፂ ወይ ከዓ መልእኽቲ ሰሚዕ ኣይነንብል እንታይ
እንታይ ግበሩ ዝብለና ፍሊ ህደሙ the more you linger أو تخابط أو زبالكم لساعات أنت يا أخي قبل you are exposing yourself to be deceived إذن هاي سبحانه كساب كنده حيالي إلكا تبك حسابكم نزحك إذن إذن هاي سبحانه خدوط أقرأ يتغلق يا أنا different مالتي كلام هذا سمعوا مسلالي أبقى ኮይኑ ዝጽሊ ፈላሰሲ እንታይ ዝሓወስ ኢሎም ሃሌሉያ ሃይዳሮ እዚያ ዳድሃንያ ክእላ ባሲ ኣበያ ስትሮንግ ኢልካ ጠጠው ክትብለሉ ዝግባእካ ቦታ ሓጢኣት የለን ኣብ ክርስትና ህደም ምስ ሓጢኣት ብዝመፅእ እንታይ ግበር ህደም ወላ ሽሕ ግዜ ብርቱዕ ዝኾንካ ክርስቲያን ኩን ንህዳም ምእላይ ጥራሕ እዩ እቲ ፈውሲ ማለት እዩ ኣብቲ ከባቢ ዝዘንበብካሉ ወይ ከዓኒ ገለ እዋናት ክትፀንሕ ዝፍተንካሉ ግዜ ንሂወትካ ኣብ ሓደጋ ኢኻ ተቕርባ ዘለካ ዋላ በቲ ዝነኣሰ ደረጃ ይኹን ማለት እዩ እግዚአብሔር አምላክ መስተውዓልና ይፈቱ እንታይ ንወድሎን ንጢሞቴዎስ ሐዋርያ ቅዱስ ጳውሎስ ካብ ትምኒት ጉብዝና ህደም ምስቶም ብንጹህ ልብን እግዚአብሔር ጽውዕዎ ከዓ ኣሰኣሰር ጽድቅን እምነትን ፍቕርን ሰላምን ሰዓት ነቲ ክርክር ዕሽነት ላግፀን ግና ባእሲ ከም ዘምፅእ ፈሊጥካ እንታይ ግበሮ እበይ ህደም እበይ ታሳልሰይቲ ድማ ኩሉ ሰዓት ክንሃድም እንተኾይና እንብኽ ንብል እንተኾይና ነዚ ንብሎ ዘለና ክንትግብሮ እንተኾይና ምስታ ቀዳመይቱ ትመሳሰልያ ናብቲ ዓስቢ ናይቲ እዚ ነገር እዚ ብምግባር ዝፅበየካ ዘሎ ዓስቢ ምጥማት ካብ ንግዚኡ ብዝርከብ ካብ ንግዚኡ ብሓጢኣት ባህ ዝብሎስ ምስ ህዝቢ ኣምላኽ መከራ ክፀግብ ሓረየ ይብለና እንታይ ስለ ዝገበረ ናብቲ ዓስቢ ጠመተ እሞ ካብ መዝገብ ግብፅስ ነቲ ፀርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆፀሮ ነቲ ዘይረአ ከም ዝረኣዮ ኮይኑ ተሓጊሱ ፀንዐ እሞ ነቲ ኩራ ንጉስ ከይፈርሀ ብእምነት ንግብፂ እንታይ ገበራ ሓዲግካዮ ክትከይድ ክትሃድም እንተኾንካ ነቲ ብሓጢኣት ክርከብ ዝኽእል ዕግበት ወይ ሓጎስ ባህ ከብለካ ተቐሪቡ ዘሎ ንዕኡ ኣይደልን ንክትብሎ ዓቕሚ ክትረክብ እንተኾንካ ጉልበት ክትረክብ እንተኾንካ ናብቲ ዓስቢ ምጥማት ይደሊ ማለት እዩ ነቲ ዓስቢ ተጠሚትካያ ነቲ ኣብ ቂድመኻ ዘሎ ክትሃድመሉ ዓቕሚ ክትረክብ ኢኻ እግዚኣብሔር ይደግፈና ሕጂ ናብ መወዳእታ ክንተት ስላይን ተሪፈና ዘለካ ጀኹ ሐዋርያ ጳውሎስ እንታይ ይብልና ኣሎ ግና ከሰይጣን ምእንቲ ከይብለፀልናሲ እንታይ ንገብሮ ኢና ወዲቱ ኣይንስሕተን እታ ምጥባር ባይ the seed of the serpent እንዲና ንብላ ብምጥባር ናይቲ ተመን እቲ ድሲት ወይ ከዓ እቲ deceiving ኣባና ሓይሊ ንኸይረክብ ክንጥቀቐላ ንኽእል ሕቶ ወይ ከዓ መፍትሒ ኣብያ ዘላ ነታ ውዲቱ እንተዘይስሒትካ እያ እታ ውዲት እንተስሒትካ እያ ተታሊልካ ማለት እዩ እግዚኣብሔር ኣምላኽ ምስተውዓልና ይፈቶ ሕጂ ነዚ ውዲት እዚ ንኽነለልዮ እንተኮይንና እንታይ የድልየና ማለት እዩ መንፈሳዊ ዕቤት እዩ እቲ መልሲ ኮይና ንረኽቦ ሐዋርያ ጳውሎስ ነዚ እንታይ ይብሎ ሕጂ ንሕና በቲ ካብቲ ምጥባር ሰብን ንምፍሓስ ስሕተትን ዝኸውን ተንኮል ዝመፅእ ናይ ትምህርቲ ኩሉ ንፋስ ነጀው ንድፋን ንክከም ቆርበት እንተኸይንኸውንሲ ብፍቕሪ ንሓቂ እናሰዓብና ናብቲ ርእሱ ዝኾነ ክርስቶስ እንታይ ንግበር ሓደ ቆልዓ ዝኾነ ሰብ ካሪሜለ ሂቡ እንታቆሎ እዩ ክጥብሮ ይኽእል እቲ
ሰብ ግን ከሪሜላ ሂብካ ክትገብሮ ይትኽእልኒሃ ኣይክትጥበሮ ይትኽእልና ምእንቲ ከይንጥበር ካብ መንፈሳዊ ቁልዕነት እንታይ ክንገብር ይግባአና ክንወፅእ ይግባአና ማለት እዩ ሐዋርያ ቅዱስ ዮሃንስ እውን እንታይ ኢሎ ነቲ እከይ ምስዓር ውፅኢት ጉብዝና ውፅኢት ዕቤት ምዃንካ ክገልጽ እንታይ ኢሉ ኣብቲ ማጓዝ ብርቱዓት ስለ ዝኾንኩም ቃል ኣምላኽ ኣባኻትኩም ይነብር ስለ ዘሎ ነቲ እከይ እውን ስዒርኩምዎ ኢኹም እሞ ፅሒፈልኩም ኣለኹ ነቲ እከይ ስዒርኩም ኢኹም ስለምንታይ ቃል ኣምላኽ ኣባኻትኩም እንታይ ስለ ዝገብር ዘሎ ሓዲሩ ስለ ዘሎ ሓያላ ስለ ዝኾንኩም ስለዚ ጉብዝና ነቲ መንፈሳዊ ማሰልካ ዘዕቢ ናይ ቃል ኣምላኽ ኣባኻ ምሕዳር እቲ ምስጢር ዓወታዊ ዘሎ እግዚአብሔር ይመስገን ኢሳያስ እንታይ ኢልና ኣሎ ብዛዕባ እቲ ዝውለድ ህፃን ክርስቶስ ኣመልኪቱ ዝፀሓፎ እነሆ ድንግል ክንጠንስ እያ ኢሉ ዝተነበየ ትንቢት ኣብታ ቁፅሪ 15 ቅፅል ኢላ ዘላ እንታይ ዝብል ንእከይ ምእባይ ንሰናይ ከዓ ምሕራይ ክሳዕ ዝፈልጥ ጠስምን መዓርን ክበልዕ ነቲ እከይ እምኽ ትብሎ ምኽኣል ክትሓድመሉ ካብኡ ምኽኣል ነቲ ተምተሽ ነቲ ፈተና ነቲ ዝፍተነካ ዘሎ ነገር እምብኽ ትብሎ ምኽኣል ንሓጢኣት እምብኽ ትብሎ ምኽኣል ውፅኢት ምብላዕ ውፅኢት ምምጋብ እዩ ዝብለና ዘሎ ማለት እዩ ንእከይ ምእባይ ንሰናይ ከዓ ምሕራይ ክሳዕ ዝፈልጥ ታገብሪ ክምገብ እንታይ ክምገብከ ክልተ ስፔሲፊክ ዝኾና ምግብታት ይጠቕስ ዘሎ ምሽ እዘን ሓሳባት እዚኣተን ዝተፈላለዩ መንገዲ ክነስተንትነለን ንኽእል ኢና ግን ንምስትንታን ክጠቕመና ዝኽእል ኢለ ዝሓሰብኩም ክልተ ነጥብታት ጥራሐ ከቕርብ ጠስሚ ከምቲ ንፈልጦ ናይ ቅብኣት እዩ ናይ ቅብኣት ዓለት እዩ ጠስሚ ቅብኣት እዩ ዘይቲ እዩ ኣብ መፅሓፍ ቅዱስና ቅብኣት ወይ ዘይቲ መግለፂ ወይ ምሳሌ ናይ ምንታይ ኮይኑ ኢና ንረኽቦ ናይ መንፈስ ቅዱስ እዩ እዚ ድማ እንታይ እዩ ዘርእየና እንተልና ምናልባት ምስትንታን ክሕግዘና ይኽእል ስለ ዝኾነ መሪሕነት ናይ መንፈስ ቅዱስ ኣብ መንፈሳዊ ዕቤት ክርስቲያን ዘለዎ ተራ ዘመልክተና ኮይኑ ምስ ጸሎት ምስ ናይ ጸሎት ህይወት ናይቲ ክርስቲያን ዝተኣሳሰር ማለት እዩ ነቲ እግዚኣብሔር መንፈስ ቅዱስ ዝህበና ምርሒት ሸለል ከይበልና ንዕኡ እንተተኸቲልና ኣብ ፈተና ንፈተና ከይድኢን ወይ ከዓ ንፈተና ንሰዓረሉ ብፈተና ድማ ንጠለፈሉ ኩነታት ኣይክእል ምክንያቱ ካብዚ ነገር ዝታይ ክብለካ እዩ ርሓቅ ክብለካ ክመርሓካ እዩ ስለዚ ብድምፂ መንፈስ ቅዱስ ምኽታል ምስማዕ ምእዛዝ እቲ ሓደ ካብቲ ክንመሃሮም ብኡ ድማ ዓብየሊ ዝግበአና ነገር ምዃኑ ዘመልክተና እዩ ማለት እዩ እምብኽ ንብል እንተኮይና ካብኡ ሓሊፍና ድማ ነቲ ሰናይ ነገር ምሕራይ ምእንቲ ክንክእል እታ መዓር ዝብል ድማ ብምንታይ ክገሊፁ ከም ዘሎ ኩላህና ዝርዳእና ሓቂ ኣሎ መግለፂ ወይ ከዓ ምሳሌ ናይ ቃል እግዚኣብሔር ናይቲ ነቲ ንሓካ ጥዑም ዝኾነ እምብዛ ጥዑም ዝኾነ ቃል እግዚኣብሔር መግለፂ ማለት እዩ ቃልካ ነተን ሓገይ እንታይ ኢልዎ ኣሎ እምብዛ ጥዑም እዩ ንኣፈይ ካብ መዓር ዝበለፀ እንታይ ገብራ የመክራ ሕጂ ምስታ ናይ ዮሃንስ ዝበላ ሓሳብ ኣተኣሳስር ኣቢልና ክንወዳ ኢና ኣቱ ማግባዝ ብርቱዓት ስለ ዝኾንኩም ነቲ እከይ ድማ ስዒርኩም ኣሎ ስለምንታይ ኢሎ ቃል እግዚኣብሔር ኣባኻትኩም ሓዲሩ ስለ ዘሎ ስለዚ ሓደረ ኣቦና ዘመራይ ዳዊት ድማ እንታይ ኢልና ኣሎ ንዓኻ ምእንቲ ከይብድልሲ ንቓላትካ ኣብ ልበይ ኣቆርኩዎ ስለዚ እግዚኣብሔር ይመስገን እቲ ናይ ኩሉ ፀገም ሽግርና ወይ ከዓ ናይ ኩሉ ሽግርና ጠንቂ ዝኸውን ዘሎ እቲ ዝተጠበረ ልቢ ምዃኑ ተገንዚብና ልብና ንኸይጥበር ድማ ንክንገብር ይግባአና ማለት እዩ በዚ ናይ በቲ ሓቂ ኣቐሚጥናየን ዘለና ጋርዲ ክንገብሮ
ናይ ኩሉ ምንጭ ናይ ሰናይ ምንጭ ናይ ህይወትን ጽቡቕ መዓልታትን ምንጭ ኣብ እግዚአብሔር ከም ዘሎ ኣብቲ እግዚአብሔር ዝፈቅዶ ዘበለ ነገር ከም ዘሎ ኣሚንና እቲ ሰይጣን ብግዚያዊ ዝኾነ ነገር ከታልልና ዘቕርቦ ነገር እምቢ ክንብሎ ካብኡ ክንሃድም ምእንቲ ጉልበት ክህልወና እዚ ናይ እግዚአብሔር ቃል ምሕዳር ኣባና የድልየና እግዚአብሔር ኣምላኽ ይደግፈና ስለዚ ግዜና ከይዱ ስለዝኾነ እኹል እውን ተዛሪበ ስለዘለኹ ኣብዚኣ ደው ከበለ እግዚአብሔር ኣምላኽ ካብ ኩሉ እቲ ናይ ዕድመና ሙሉእ ቅልስ ዝኾነ ምስ ሓጢኣት እንገብሮ ቅልስ ብዓወት ክንወፅእ ምእንቲ እቲ ዘርኣየና ንሓጢኣት ኣብቲ መበገስ እዩ ኣብቲ ናይ መጀመርያ ንዓና ትዕዝብቲ ክደሊሉ ኣቴንሽንና ክደሊሉ ብማዕዶ ቅልቅል ዝብለና እዋን ኣትሒዝና ክንቃለሶ እንተኽኢልና ብሓቂ ክንዕወት ኢና ግዜ እንተሂብናዮ ግን በብቁርተይ እንታክገብር ክሓኩር እዩ ማለት እዩ እቲ እኩይ እንታይ ዝገብራሎ ይድይ ይበቃል ስለዚ ንኸይድይብ ገና ብርሕቕ ከሎ ክንርሕቆ ይግባኣና እግዚአብሔር ዝተመስገነ ይሁን ስለባሉ ጸሊልኩም ስለ ሰማዕኩምንኻ እግዚአብሔር ኣብ ትገብሮ ጸሎት ኩሉ ጸሊል ይስማዕኩም ከመሰንኩም አሜን። ስም እግዚአብሔር አምላክና ይክበር ይመስገን። ረቦና አቤቀሽ እግዚአብሔር የዝማረና አምላክ ደጋሚ ስሙ ይመስገን። ረቦና ካዘመና አገልግሎቱም እግዚአብሔር ይባረክ። ራይሞ መደና እንዳወዳይናና አንት መዝሙር ተሪያ جميرا وعبد وصحزلو الماس او كلنا مزيان حجي بناي صحاب قدس بناي حاجات نستمهرنايا ابنا حبرت سرنا خاني ابلايفوم بزح مكراي نصسلزلو اكاد غيزي ولا ابنا يريو واحد دات اورغدي غره زينا حجي زنبرا تديزاير سنيش تيعيمو داخل تعبي ابي تورن ورك سلزلو تمرتي بخالص تبدا تمر رازيا الى ورك يغني እግዚአብሔር መስገን ሓንቲ መዝሙር ግን እግዚአብሔር ነመስግኖ እግዚአብሔር ከምዚ ገይሩ ክምህረና ፀኒሑ እዩ ዝተጠረበረ ልቢሲ እንታይን ከም ዝወልድ ናበይ ከም ዘወስደና ናበይ ከም ዘብፅሐና ኢና እግዚአብሔር ክምህረና ፀኒሑ መዝሙር ሓንቲ እግዚአብሔር ነመስግኖ ሽብሆ ትብል መዝሙር ዘሚርና ለሲያብኦ ለእግዚአብሔር
ነመስገን ሕጂ መጠቃለሊ ጸሎት ክንገብር ኢና መለላና ሰላም አብ ወወልድ ወመንፈስ ቅዱስ ፍራት ወአብተረዲት ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ይርሃብና ማገለ ኩልክሙ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚአብሔር ለመስክነካ ነኽብረካ ኣለና ኣምላኽ ቅዱስ ኣምላኽ ዘይሃስስ ዘይጥፍእ ዘይበርስ ዘይኣርግስ ዘለዓለማዊ ህይወት ዓይኒ ሰብ ዘይረኣዮ እዝኒ ሰብ ከዓ ዘይሰምዖ ነቶም ደቅኻ ኣዳሊኻ ኣሎ ናብ ዘለኻ ናብኡ ወረስቲ ምእንቲ ንከውንስ እግዚኣብሔር ህይወት ዝኾነ ቃላትካ ስለ ዝምግብካልና ተመስገን ወኣምላኽና እግዚኣብሔር ግን ሰማዕቲ ጥራሕ ከይንኸውን እሞ እቲ ቃል መሊሱ መፍረዲና ከይከውን ገበርቲ ቃል ምኳን ንስኻ ደግፈና ኢኻ ማሕበርናዊ ጉባኤ ናባርኽ ቤተ ክርስቲያን ናባርኽ ሓድነት ናባርኽ ኣቦታት ናባርኽ ገዳማት ናባርኽ እግዚኣብሔር ኣምላኽ ንስኻ ምሳና ኩን እናሓስቦንን ገልን ኩሉ ባዕልኻ ሕለፎ ከምዚ ሎም መዓልቲ ዘውዓልካና ህፅሕካ ብሰላም ብሰላምካ ተፈፅመና ፀጋ መንፈስ ቅዱስ ዝዓዘዞ ጉባኤ እግዚኣብሔር ኣብ ሰማያት ነብር ኣቦና ስምካ ይቅደስ ውስጣት ውፃት ባርካንተ ኣብ ሰማይ عبد እግዚአብሔር ቤተ ሰራይ ሰላም በካለው ዘከሰላም ደስ ይልካት ያለው ሀድከና ናፍት ወዶ ቤተ ኢየሱስ ክርስቶስ ጸልይ ኸምራት እና እግዚእነ አምላክነ ወመድኃኒነ ኢየሱስ ክርስቶስ ካህናት ስርዓት አቶ ደምሳሴ አበሳ ወሃቤ ጸጋው ወፍቀረ ንስሐ ስልጣን ዝሃበው ለአበዊነ ሐዋርያት በደሙ ንጹህ ዘሰረየ ኃጢአት ዓለም ይስረይ ለኩም ኃጢአትኩም ዘገበርኩም ንሱኩም እስከ እዜ አበው ካህናት ወአሃው ዲያቆናት አግብርቱ አእማት ኩኑ ፍትሃን ወንጹሃን ይረሲየን ይረሲክሙ ድልዋን ለመንግስተ ሰማያት እግዚኦ መሐረነ ክርስቶስ መልአሰብ ተመተ ጊዜ كما بنت مريم مهرنا كريستوس من العصر تغلط جزية نجزاوي ربو محرت نجزاوي ولد فقري نجزاوي منفس قدس هاتي مش كلاتنا يكون سلام ليكي صاحب سلام يرحبنا الله آمين እሺ እግዚአብሔር ንጽባሕ ሰባት ይበለና ድራር ኣሎ እጂ ናብ ድራር ንኽድ ኣብዚ ናይ ሕቶ ዘለና ሰባት ወረቐትን ቢሮን ኣብ ዘለና ፅሒፍና ይኹን ከይንኽእልና ትሕቶና ከዓ ፅባሕ
ክምለሰልና ይኽእል እዩ።